ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ትዝተረፈ ፍቕረይ ትዝተረፈ፣ ጽባሕ ይመጽእ ሎሚ እንተሓለፈ። ብዝተሳነ ፍቕሪ ኣይንስኣኖ፣ እንታይ ንፈልጦ ጽባሕ ጽባሕ ንኾኖ። ሎሚ ይኹን መዓስ ከነካውኖ፣ ንቋደሳ ንእስነት ዘይትምኖ። ስለ ጽባሕ ሎሚ ኣይነጥፍኣያ፣ ንእስነትከ ትጽበየና ድያ? ኣማሙቐኒ ነጸላኻ፣ ኣማሙቐኒ ኣብታ ሕቖኻ፣ ኣማሙቐኒ ነጸላኻ። ኣብታ ነጸላኻ ተቖሪ ኣልቦየ፣ ሎሚ ድዩ ጽባሕ በየን ክሓስቦ ፍቕርየ። እስከ ንእሽተይ ምልስ ከነብሎም ኢና። ሕጂ ሓንቲ ውድድር እንዲና ቀሪብና ዘለና። ጽቡቕ። ኣብ ግዜ ደርጊ ዝነበረ ሰዓታት እቶ እቶ፣ ብሓፈሻ ኣብቲ ሽዑ ዝነበረ ኩነታት ጅግኑ ምስቲ ዝነበርኩሞ መንእሰያት ውዑያት ከም ምንባርኩም መጠን ከተምስዩ ከለኹም ትፈርሑ ዶ ነርኩም? እንታይ የጋጥመኩም ነይሩ? ብፍላይ ኣብ ሲኔማ ኣብ ገለ እንድሕር ተማልስ ነርካስ መሊስካ ከምዚ ጅግኑ ክትጠቕሰልና ዝጸናሕካ ኣብ እንዳ ስዋ ትዕልሉ ሆሆ ትብሉ ሰዓታት እቶ እቶ ክሓልፈኩም ይኽእል ይኸውን ኢለ እየ ዝግምት። እንታይ የጋጥመኩም ነይሩ ወይ ብፍሉይ እንታይ ትዝክሩ ኣብቲ ግዜ እቲ? ካብ ዝገርመካ ስኒ እቲ ደሕለፍናዮ መከራስ ምሻለካ ብገዛ ዓድኻስ ሰዓት 6:30 ገዛኻ ትኣቱ ማለት እዩ። ሕጂ ህርፋን ጸወታን ህርፋን መስተ ህርፋን ናይ ጀምዓ ገለ ስለ ዝነበረና ግን ምኽንያቱ ብእዋኑ ክትኣትዎ ኣለካ እቲ እንዳ ስዋ። ብጎንኡ ከሎ ከምዚ ከባቢ ዋላ ናይ ንጎ ከማን ትጅምሮ። ሽዑ ሰዓት 5 ገለመለ ክኸውን ከሎ ኩሉ ጭውጭው እዩ ዝብል፣ ኬፍካ ትስበር። ግን ንዓና እንታይ ይጠቕመና ነይሩ መሲልካ? እቲ ገዛውትና መሽጎራጉር እዩ። እዚ በዓል ሓድሽ ዓዲ ኢልካ ዕዳጋ ዓርቢ ኣባሻውል ገለ ገለ ኢልካ ሸጓሹግ ስለ ዝኾነ ብድላይካ ዚግዛግ እንዳሃረምካ ገለመለ ንሳቶም እውን ደፊሮም ናብኡ ኣይኣትውዎን እዮም። ሕጂ እኮታ ብሓፂሩ ስኒ ፅቡቕ ውዒልካ ምሽ ኣለካ። ልክዕ ከባቢ ከም ሰዓት 5 ገለመለ ገለ ክኸውን ከሎ ኣክንዲ ሰቲኻ እንዳተሓጎስካ ገለ ገለ እንታይ ይርድኣካ ኣብ መግዛእቲ ከም ዘለኻ ሽዑ። ናጽነት ከም ዘየለ። እታ ሰዓት ሕላፍ ሰዓት ኣኺላ። ሽዑ ልክዕ ሰዓት 6 ምስ ኮነት ድማ ሓንቲ ጥይት ትኩሱ እዮም። እታ ጨርሒ ኮይኖም ኳሕ ብሉ ሓንቲ ጥይት ትኩሱ። ነዚ በዓል ከባቢ ኣርባዕተ ኣስመራ ከኣ ኣብዚ እንዳ በዓል እዝግሄር ኮይኖም ሓንቲ ጥይት ኳሕ ከምኡ ገይሩ ነት በብከባቢኡ ገለመለ ኣኺላ። ብድሕሪኡ እንድሕር ደንጒኻ እታ ካልኣይቲ ተተኳሰት ጥይት ንዓኻ እያ ማለት እያ። እምበር ሕጂ ከምቲ ግቡኡ ስኒ እንድሕር ናይ ሕጊ ሰባት ናይ ስነ ስርዓት ሰባት ኮይኖም ስኒ ኣልኣርም ደይገብሩ ወይ ከምዚ ናይ ቢምቦር ምሳሌ ዋው ድብል ገለመለሲ ናይ ፋብሪካ ናይ ገለ ደወል መሳሊ ገለ ምገበሩ ነይሮም። እቲ ንዕቐት መልእኽቲ ኣለዋ እኳ እታ ጥይት ምትኳስ። እንዳ ኳሕ ኣቢሎም ትትኩሱ፣ እታ ጥይት ደድሕሬኻ ትኸይድ ኣላ ዝዓይነቱ ሓበሬታ እዩ። ግን ምሽ ኣለካ እቲ ውዑይ ዕድመ ኣሎ። ከምቲ ካን ዘለኻ እምበር ኣዴታትካ ድየን ኣንስትኻ ድየን ገለ መለ ምሽ ኣለካ ኳሕ እንተላ ቀተልዎ፣ ናብኡ እያ ኩሉ ተተኮሰ ስኒ፣ ናባኻ ዝተተኮሰ ገይራ እያ ትወስዶ ወላዲትካ ወይ በዓልቲ ቤትካ ድያ ወይ ገለ። ሕጂ ኣብቲ ግዜ እቲ ዳርጋ እንታይ ነይሩ መሲልካ፣ ብሕልፊ 80ታት ገለ ሕጅስ በዓል ዮሃንስ እስቲፋኖስ፣ በዓል ታረቀ ተስፋ ህይወት፣ ድምፃዊ ታረቀ፣ መብራህቱ ረኣያ፣ ጸጋይ በራኺ፣ ብርሃነ ሃይለ ከማን፣ እወኒ፣ ደሓን ስዒብዎ። እዚኦም እዮም ተወሰኑ ደረፍቲ ነይሮምና። ምኽንያቱ እዚኦም ካም ብኸመይ ገይሮም ፈንጢሶም ወፂኦም ካብቲ ሳንሱር ይደርፍዎ ከም ዝነበሩ ስኒ ይገርመካ እዩ። ብድሕሪኡ ኸ እንድሓር ናብ 90 ገለ ናፅነት ገለ ክቃር፣ ብድሕሪኡ ኸ እንታይ ጀሚሮም? 9 ናይ ፍቕሪ፣ 10 ግን ናይ ኣብየት ክትደርፍ ኣለካ ኢሎም ከዓኒ። ነታ ካሴት ብክል ኣብልዋ ነይሮም፣ እወ። እወ። ኣብታ ካሴትካስ ትሽዓተ ናይ ፍቕሪ ኮይነን፣ እወ። ሓንቲ ኸዓ ሓንቲ ናይ ኣብዮት፣ ንኢትዮጵያ ናይ ኣብዮት፣ ንደርጊ ዝድግፍ ማለት እዩ። ሕጂ እንድሕር ንደርጊ ዝድግፍ ደርፊ ኣላታ ከዓኒ፣ እንታዋይ ኤርትራዊ ክገዝኣልካ እታ ካሴት? ወላ ሓደ ዝሰምዓልካ እያ። ወላ ሓደ ዝሰምዓልካ እያ። እወ። ዋላ ብኢትዮጵያ ደረጃ፣ ዋላ ንበዓል ፀሃይ ዮሃንስ ገለ መለታት፣ ንኩሎም በዓል ንዋይ ገለ መለ፣ ግድነት ኣብታ ደርፊ ሓንቲ ናይ ኣብዮት፣ ናይ ሃገር ስኒ፣ ናይ ኣብዮት ክትኣቱ ኣለዋ ገለ መለ እዩ ዝብላ። ሕጂ እቲ ውዑይ ዕድመ ክትዕንድረሉ፣ ከም ድላይካ ክትስዕስዓሉ፣ ከም ድላይካ ክትዛወረሉ፣ ገለ መለ ድግብኣካ ዝነበረ፣ እዋ፣ ከም ደርሆ ሰዓት 6:30፣ ዝከረኒ ሓደ ግዜ፣ ሰዓት 6:30 ዋንጫ ዓለም፣ 90 ዓመተ ምህረት ዋንጫ ዓለም ነይሩ። ኣጋጣሚ ኮይኑ እዞም መናእሰይ፣ ሽዑ ከዓ ከምዚ ሕጂ ገገዛኻ ቴሌቪዥን ኣይኮነን። ሕልፍ ሕልፍ ኢልካ እንዳ ባራት። ገዛኻ ንሻ ገዛኻ እንድሕር ኮይኑ፣ ኒዮ ኪዳነ ምህረት መፂኻ ኢኻ ቴሌቪዥን ትርኢ። መሳኪን ደቂ ተካሊት ኤርትራውያን ክርኢ ምስዮም ፀወታ ተወዲኡ። ብመደብ ዝተገበረ እዩ። ኣብ ኣንጎሎ፣ ኣንጎሎ፣ ኣንጎሎ ጸኒሖም 70 ገለ መለ እንድዮም ገለ ኤርትራውያን ኣብ ኣስመራ ብሓንሳብ ኣብ ኪዳነ ምህረት፣ ኣብ ገዛ ከኒሻ፣ ኣብዚ ከባቢ ገዛ ብርሃኑ፣ ኩዕሶ ዋላ ሓንቲ ኣበር የብሎን መሳኪን። ኩዕሶ ክርእዩ ጸኒሖም ንገዝኦም እንዳኸዱ ከለዉ ሒዞም ሃዲሞም ድዮም ከመሲሉ? ብ90 ድዩ? እወ፣ 90 ዓመተ ምህረት እወኒ። ናይጀርያ ድያ ዋላ ፖርት ሱዳን ነርና፣ ድምፂ ሓፋሽ ተዛሪባትሉ እወኒ፣ ነራ፣ እዚ እወኒ። ዝዝክሮ እየ። ብመደብ ይሕዙኻ ምሽ፣ ክሃድም ከሎስ ክሃዲሙ ገለ መለ ትብል። መደብ ጠጠው ኣቡልኻ። ጫማ ከውፃ የብልዎ። ጫማኦም ከውፅኦ ድን ምስ በሉ በገም። ከምዚ ገይሮም ዳርጋ ብዙሓት መናእሰይ ደቂ ገዛ ከኒሻ ነይሮም፣ ደቂ ገዛ ብርሃኑ ነይሮም፣ ደቂ ኪዳነ ምህረት ነይሮም። ከምዚ ደኣ መሰለ እዩ። ግን ምሻለካ እቲ ውዑይ ዕድመ ስለ ዝነበረ ኣብቲ ግዜ እቲ ንሕና ከዓ ንሆ ንብል። ድሓር ልክዕ 5 ገለ መለ ክኾን ከሎ፣ እታ በዓልቲ ስዋ ባንዴራ ኣየእትያ ገለ መለ እቲ ጣዋሉ ገለ ገለ ከተብሎ ከላ ሽዑ ኣበይ ከም ዘለኻ፣ ኣብ መግዛእቲ ከም ዘለኻ ይርዳእካ። ደሰሊ እቲ ዘሕለፎ መንእሰይና እንታይ ዝበሃል፣ እዚ ኩሉ እዩ ስዒርዎ ኤርትራ። እወ፣ ናይ ብሓቂ፣ ናይ ብሓቂ እዚ ኩሉ። ኣነ ብዚኣ ናይ ጅግኑሲ ክምላሉ ኣብታ ናይ 90 ከምቲ ዝበሎ ጅግኑ ግን ኣብ ዓዲ ጣልያን እያ እታ ዋንጫ ተገይራ ናይ 90። ሕጂ ኣርጀንቲና ካሜሩን ዝተፃወቱላ ተዘይተጋግየ። እንታይ ነይሩ ሸው ዓቢ ባትሪ ነይሩ ናይ ሸው ዓቢ። ኤንትረ ገለ መለ። ማራዶና ኣኒማልስ ገለ ዝበለ ድዩ ሽዑ? ላ፣ ላ፣ ኣብ 94 ኢኹም ኢሉ መስሎ። ምስ ኣኻልብ ተፃዊትና ገለ ዝበለ ኣብ 94። ኦኬ፣ እወ። ሕጂ ባትሪ ነይሩ ናይ ኤንትረ ገለ፣ ንሱ ዋየር ገይሮም ገለ መለ፣ እታ ሕብራዊት ቴሌቪዥን ጸሊምን ጻዕዳን እያ ተርእየካ። ገዛና እንድሕር ባትሪ ኣለና፣ 20 ሰብ ገለ መለ፣ ገዛኹም ኣሮኔታ እንድሕር ኣላ፣ ከምኡ ገለ። ሕጂ ኣብ ገዛውትና ኣነ ዝዝክሮ ማለት እዩ፣ ፍጹም፣ ጭቱ፣ ኣደም፣ ሓሙሽተ ድዮም ሽዱሽተ ገለ መለ ነይሮም። ኣበይ ከባቢ እዩ ገዛ? ገዛ ብርሃኑ። ገዛ ብርሃኑ። ኣብታ እንዳ መስጊድ ኢማም ሙሳ፣ ናባ እታ ቦታ። ሕጂ ሽጋራ ንግዛእ ገለ ተባሂሎም ወፂኦም። በታ እንዳ ኢማም ሙሳ ክወርዱ ከለዉ፣ በታ መስጊድ። ከምታ ዝበላ ጅግኑ ካብ ጨርሒ ገለ መለ፣ ኣብ ናይ ገዛ ብርሃኑ ሓድሽ ዓዲ ገለ መለ እስካብ ጨርሒ እዮም ዝዋፈሩ ነይሮም። ተኹሲ ጀሚሮም። ሽዑ ኣጋጣሚ እቶም ኣርባዕተ ዕድል ገይሮም ከይተተንከፉ ኣትዮም። ኣደም ኣብዛ ተሃሪሙ። ከምዛ ዝበላ ጅግኖ ከዓ ናይ ቀበሌ ናይ ገለገለ ተፃዋታይ ኩዕሶ፣ ንፉዕ ተፃዋታይ ኩዕሶ። መብዛሕትኡ ግዜ ከማን ቶታ እዩ ዝገብር ነይሩ። ኣብ ልቡ ተሃሪሙ። ውይ፣ ዋላ ኳሕኩሕ መን እዩ ክኸፍቶ? መን እዩ ክኸፍቶ? ሕጂ ኣነ ሽዑ ዝዝክሮም ክብሮም ዝበሃል ኮርሶ ዝገብር ነይሩ። ናይ ማእከሎት ገለ፣ ከምዚ ኮስሞቲክ ገለ ዝነበሮ ኣብ ጥቓ ካልኣይ መደበር ፖሊስ። ሓደ ንሱ፣ ኣደም፣ ማቴዎስ ዝበሃል ምንችቤ፣ ምንችቤ ዓከና፣ ማዚ ገዛ ኸኒሻ። ሰብ ተሳኢኑ ስድሮ ስኢኖሞ ገለመለ ምንችቤ እዮም ቀቢሮሞ። ስድራ እዮም። ሞይቱ። እዚኦም ዝሞቱ እዮም፣ እዞም ጠቕሶም ዘሎ። ኣብታ 90 ኣብዛ ዝብለካ ዘሎ። እታ መዓልቲ ቀቲሎሞ ወዲ ገዛ ኸኒሻ እዩ። ኣብ እንዳ ኪዳነ ምሕረት እዮም ቀቲሎሞ። ወዲ ተቐቢሩ። ስድርኡ ኣይፈለጡን። ባዕሉ ከዓ ምንችቤ ዝገርመካ፣ ምንችቤ ከዓ ቀቢሮሞ። ኣብኡ ንፉዕ እዮም ነይሮም። ኢሎም፣ ኢሎም፣ ኢሎም ደሓር እንደገና ተፋሒሩ ብቤተሰብ ተቐቢሩ ማለት እዩ። እዚኣ ሓንቲ። ሕጂ ከምቲ ጅግኑ ዝበሎ ናይ ንእስነት ነገር ድማ ኣነ የሴፍ ወንድም ዝበሃል ክሳብ ሕጂ ከማን ኣለና ንራኸብ ኢና። ናይ ኣምና ኣረጋዊ ጸበል ነይሩ። ናይ ኣምና ኣረጋዊ ጸበል ነይሩ። ንሰቲ፣ ንሰቲ፣ ንሰቲ። ሞጎስ ቀድሓልና ነይሩ ሽዑ። እንዳ ሞጎስ እዩ፣ ናይ ኣደይ ብስር ትበሃል ሰበይቲ። እወ። ኣንታ ንኸይድ ሕጂ እሞ ገለ፣ ዋላ እታ ሰበይቲ ኪዱ እሞ ሕጂ ገለ። ኖ። ንሱ እያ፣ ኣምና ኣረጋዊ ክሕልወና እንድዩ። ጥራይ ስዋ እዩ ከዓኒ። በሎ፣ በሎ፣ በሎ። ሰቲና ሽዑ ክንከይድ ገዛና። ገዛና ንሕደር ተባሂልና፣ ከምቲ ጅግኑ ሸጓሸጉ እቲ ገዛውቲ። በሎ ብኽስታይ። ሞት ሬስ ድዩ ተረዲኻኒ? ዝበሃል? ግን ኣይትሙት ተይሉካ ኣይትሙት። ኣነ ንዮሴፍ ወንድም ዝበሃል ጎይና ናብ ሓደ ካንሸሎ ኣቲና። ኣጋጣሚ መጽሓፍ ሒዙ የንብብ ገለገለ ከምዚ ክሽነ ትመስል ክስታይ ነይሩ። ደራሲ ድዩ ናይ ሃይማኖት ሰብ ድዩ ገለ ክሳብ ሕጂ ክስታይ ኣይገብሮን። ሽዑ ንሱ ድማ ተዘኪርዎ እንዳጎየ ወፂኡ ነቲ ካንሸሎ። ርግጥ። ኣብኣ ሓዲርና ኣብለካ። ድራር ኣምፂኦም ድንሽ ገለ እዋ መን ክቐርቦ? ምኽንያቱስ ናይ በዓል ኣደም ዘኪርካ ኣብ ኣርባዕተ መዓልቲ ሓሙሽተ መዓልቲ ከምኡ ዘጓንፈና ዘሎ ንዓና ድማ። ቪላ እውን ከምኣ ኣጋጢማትካ እንደ ክዳውንቲ ናይ በዓል ኪዱን ሒዝካ እንዳኸድካ ቁም ክብልኻ ከሎ ዓረብያ ሒዝካ። ዓረብያ ሒዙ እንዳኸደ ከሎ። እወ። ሕጂ ክብደቱ እዚ ጠጠው ኣቢሎምኒ። ነታ ዓረብያ ሲ ናይ ተዋሳእቲ ክዳውንቲ እዩ ነይሩ ኖ። በቲ ናይ ካላሽን ኣለካ ምሽ ካራ ነይርወን ነተን ሳንጃ ድዩ ዝበሃል? በቲ ሳንጃ ገይሮም፣ "ምንድን ነው? ምንድን ነው? እንታይ እዩ እዚ?" "የድራማ ልብስ ነው።" ብዙሕ ከዓ ተኽስታይ የለን፣ እቲ ኣምሓርኛ ፍርሒ ከዓ ኣሎ። ክንዲ ምንታይ እዮም ዝኾኑ ገለ መለ። "የምን ድራማ? ምን ድራማ?" ገለ ኢሎም። ዘይተሓጽበት መንዲል ተኢሎም ኣይርዳእ። ያልታጠበ መሀረብ ኢለን በኣምሓርኛ ንሳ ኣምፅኤለ። "ሂድ ጨምላቃ፣ ልብሳቸው ደግሞ አልታጠበም፣ ሂድ" ገለ ብለካ። ከምዚ ለካ ምሽ ኣጓሳቕ ኢለን ሰዲደና። ንእሽቶ እየ ነይረ ሽዑ። ሕጂስ ክሳዕ ከምዚ ደረትካ ነፊሕኻ ትኸደሉ ግዜ ኣይነበርን። ዋላ ንሕና ንኣሽቱ ከለና ሲ፣ እቲ ስቅያት ናይ ደርጊ ዝነበርናዮ ትዝክሮ ኢኻ። ሓንሳእ ሓንሳእ ሲ እዚ ጎደና ክኸይድ ከለኹ፣ እዚ በዓል ቴሌኮሙኒኬሽን፣ ክሳዕ ባር ሮያል፣ ክሳዕ እታ ኣንጎሎ ናይ ፕሪንቺፐ መጥወይ፣ እታ ንፖቴጎ ጥወየላ፣ እታ ስካላ ስካላ፣ እዛ ሕጂ እቲ ሊስትሮ ዘለዋ ፊት ባር ሮያል። ብምሉእ እሱ እንታይ ነይሩ ዝክሩ ተኾንኩም፣ ኣባጦር ኣሎ ኣብታ ላዕሊ ከምዚ ኢለን፣ ቆም! እየን ድብላኻ። ገና ክትመጽእ ኮላ፣ ድሕሪ ኣምሓርኛ ዘይሰምዕ ኮንካ ቲፎ ኢኻ ትኣትወን። እቲ ክስታይ ተሓጺሩ ናይ ሳልሳ ክብሎ ኮ ታሕ፣ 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 ምስ ታኒካ ናይ ሳልሳ ዘይተሰንብዶ መንእሰይ ኣይነበረን። ሓንሳ ሓንሳ ሲ ከምኡ እዚ ዝመጻ ኩሉ ካብ ሱዳን 92፣ 93 ክሳዕ ክንደይ ሰለሎ እቲ ናይ መግዛእቲ ክስታይ ኣቲና ነይሩ ትፈልጥ? ዋላ ናጽነት ከሎ ገለስ ይረኣየካ፣ ዝከረካ እዩ እቲ ይርኢ። ኩሉ እዞም ኣያታትና፣ እዞም ስድራና ወዲኦም እዮም። ድሕሪ ለባም ተተዛሪብካ ከዓ ኣጽይቕ ተዘይኮንካ። እዋ፣ ትኽክል። ስለዚ ናትኩም እግሪ እንዳሰዓብና ክንከይድ ኣምላኽ ይሓግዘና ኢና ንብል ንሕና። ጥዑም ስዋ በሉ፣ ብስዋ ችርስ ኣይትበሃልን። ችርስ ኢለኩም ኣለኹ። ዝኸበርኩም ተኸታተልትና፣ ዕላልና ገና ቀጻሊ እዩ ዘሎ። ድሕሪ ዝሓጸረ መሰጋገሪት ክንምለሰኩም ኢና፣ ምሳና ጽንሑ። ደጊምና ተመሊስና ኣለና ኣብ ምቁር ውድድር ህድሞና ነባሪት ኣለኹም ፍትዋትን ክቡራትን ተኸታተልትና። ከም ዝተዕዘቦ ዘለኹም ምስዞም ዓበይቲ ዓበይቲ እባ ይትበሉና 10 ግዜ። ዕቤት ኣይገብርና፣ መቓብር እኮ ኢኹም ተዘክሩና ዘለኹም። ሓንሳ ኢልኩምና፣ ገለ ኣቦታት ኢልኩምና ተቐቢልና። ኣቦታት ከማን ደስ ኣይበለና። ምኽንያቱ ሲ ዳርጋ ክንዳና ኮይንኩም ስለ 10 ግዜ ገሊኡ ሰብ ሕጂ ከኽብረካ ኣይኮነን ከምኡ ዝብለካ። ምእንቲ ከም ዝወዳእኻ ፈሊጥካስ ኩሉ ክትገድፈሉ። ግደፉና እባ ምስኻትኩም ምንባር ከይተቋርጽ። መንበር ኣይተጽምም። ዋላ ከማን ማለት ይድንግጸልካ፣ ፓፒ ይብለካ፣ ንእሽተይ ባባ ማለት እዩ። ገሊኦም እንታይ ይብሉኻ? ባቡ። ሕጂ ማለት እዩ። ሕጂ እዚ እንታይ እቲ የኸሳቕዩኻ ድዮም ከምኡ ዝብሉኻ? ወላ ሓደ። ምናልባት ንስኻ ንእስነት ቃሕ ብለካ ኸውን፣ ረሲዕኻዮ ትኸውን እርጋን። 10 ግዜ ዋላ ኣብዚ ከኽብረኻ ኣይኮነ፣ ዋላ እዘን ገሊአን ገለ ምሽ ኣለኪ፣ ከምዚ ክትፍሳሕ ገለ እንድሕር ሓሲብካ፣ ኣቦ፣ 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 ከምዚ ቆብዕኻ ኣውጻዮ ዝዓይነቱ፣ ምሽ ከምዚ ክትፍሳሕ ከምዚ ዝገብሮ ነዚ ቆብዓ፣ ዋላ ኦክያላኻ ከምዚ ዝገብሮ ገለ። ትረአ ዘሎ እንታይ ዘሎ ወይ? ሕጂ ሽዑ ኣቦ ተብዝሕ። እዚኻ መን እንታይ ድያ ትብል ኣላ? ኣነ ንእሽተይ ከለኹ ዘይተሓጎስኩ፣ እዚ ወይተርሲ፣ እዚ መጺኡ ክፍሳሕ፣ ኣቦ፣ ኣቦ። ሓንሳብ እኮ ተትብል ጽቡቕ። ኣቦ፣ እንታይ ከምጻልኩም? ኣቦ፣ እግርኹም። ኣቦ። ያ ከምታይ ኣነ ባባየ ቀይራኒ። ወረለ። በቃ፣ በቃ። ሕጂ ርኢኻ ወጀበል ኢና ንብለካ። በቃ፣ ከምታ ዘላ። እዋ። ወጀበል ኢና ንብል ሕጂ። በቃ። ናብ ውድድር ኢና ክንኣቱ ሕጂ። ሕራይ። ሕጂ ብቐጥታ ናብ ውድድርና ኢና ክንኣቱ። ተሰሪዓ ዘላ ውድድር ኣላ፣ ውድድር ማይም ኢኹም ክትፍልሙ። ካብቲ ናይ ቅድሚ ሕጂ ምቁር ውድድር ነካይዶ ኣዝዩ ብዝወሓደ ውድድራት ኢኹም ክትወዳደሩ። ውድድር ዝበዝሐ ናብ ዕላል ኢና ሸፊንናዮ ዘለና። በዛ ተሰሪዐን ዘለዋ ውሕዳት ውድድር እያ ክህልዋና። ስለዚ ውድድር ማይም ቀዳመይቲ እያ። ነብሲ ወከፍ፣ እወ፣ ናይ ብምልክት ጌርካስ ነቲ ሓሳባት ምግላጽ ማለት እዩ። እወ። ነናይ ጋንታኹም ሓደ ተወካሊ ክትቡና ኢኹም። ሒዘ ከይደ ኣብቲኣ ክነንብብ ኢና። ከምቲ ኩሉ ሕጊ ናይ ማይም ድማ ግዜ ገደብ ክንገብረልኩም ኢና። ብኡ መሰረት ከኣ ውድድር ክህሉ እዩ ማለት እዩ። ጽቡቕ። ቅድሚኡ ግን ጋንታታትኩም ኣስማት ኣውጽእለን እሞ። ህድሞና እስኪ። ህድሞና እንድያ ትዕድመና። ህድሞና ኢልና ኣለና። ህድሞና ኢሎም ኣለዉ። ነባሪት። ንሕና ኸዓ ነባሪት። ነባሪት፣ ኣብ ክልተ ንመዋሉ። ህድሞና ነባሪት። እወ፣ ንሕና ነባሪት፣ እሶም ህድሞና፣ ንሕና ነባሪት። ጠንቀቕ፣ እዛ ነባሪት እዚኣ ክትዕወት ኣለዋ። እወ፣ በቃ፣ ግድን። ጋንታ ነባሪት መን እያ ትፍልም ሕጂ? ንምሳይ ጋንታ ነባሪት ዲና ዋላ ጋንታ ህድሞና? ብመን ኢና? ብመን ኢና? ብዓቢ ሽም ህድሞና። ብህድሞናት። ብህድሞና። ቅድሚት እያ ደላ ህድሞና። እወ፣ ቅድሚት እያ። ጽቡቕ። ብህድሞና ኢና ክንጅምር። ምኽንያቱ ቅድም ህድሞና ነባሪት ስለ ትረኽባ ብጋንታ ህድሞና። መን እዩ ምሳይ? ተወካሊ። ቪላ ይስተውዓሊ። በቃ፣ ቪላ ንዓና ይበል። ወኪልካኒ? ሕራይ። ንኩላትኩም ክትበጽሓኩም እያ። ኣብታ ካልኣይቲ ኸኣ ኪዱን ከተርኢ ኢኻ። ትዝተረፈ ፍቕረይ፣ ትዝተረፈ ጽባሕ ይመጽእ ሎሚ። ኣይ፣ ተዓዚቦም ኣለዉ። ጋንታ ነባሪት ድማ እንታይ ምዃና ከንብብዋ እዮም። ግዜ 1 ደቂቕ ተዋሂቡ ኣሎ። ኣጆኻ ጥራይ። ኣጆኻ። ንስኻ ናብ ኣክሽን እንዲኻ ከተርእየና። ፈጺሞም ኣይምልስዋን እዮም። ሕራይ ዶ? ካብ ኣርባዕተ ነጥቢ ሓንቲ ናይ ማይ ሙሉእ ተመሊሶም፣ ኣርባዕተ፣ ሰለስተ፣ ክልተ፣ ሓደ እንዳበሉ እዮም ዳያኑ ሒዞሞ ዘለዉ። እንተዘይመሊሶም ባዶ ነጥቢ ኣለዎም። ንዓኹም ዝወሃበኩም የለን። ኣይዋ፣ ሕራይ። ሰለስተ፣ ክልተ፣ ሓደ። ከንፈር ምንቅስቓስ ኣይፍቀድን እዩ። ጸማም ሱቕሬን ገይሩ። ተሰቒሩ። ጸማም ተሰቒሩ። የስ። ዝገርም እዩ። ዕድል ጌርኩም ከኣ። ንፉዕ ኣረዳኢ ኢኻ ዳኒ። ንፉዕ ኣረዳኢ። ንፉዕ ቆላባይ ከኣ። ብጣዕሚ። ጽቡቕ። ጋንታ ነባሪት ብመን እያ ክትውከል? ጅግኖ ኣብ ብዙሕ መድረኻት ማይም ኣዝዩ ምኩር እዩ ጅግኑ። ጽቡቕ መጺና ኣለና። ጅግኑ ምሳይ ክመጽእ እዩ ናብ መድረኽ። እዛ ትዕዘብዋ ዘለኹም ናይ ጋንታ ነባሪት እያ። ኣተዓራሪ እኮ ኣለኻ። ጅግኑ ክንዕዘባ ኢና። ይሓግዘና ፈጣሪ። ጽቡቕ። ወጀበለ ከመይ ተዳሊኻ ኣላ? ከመይ ተዳሊኻ ኣለኻ? ተረግረግ ይብል ኣለኹ። ጽንሓኒ ጅግና ሓወይ። ሰለስተ፣ ክልተ፣ ሓደ። ኣጆኻ ወጀበል። ነቲ ዝረኣየካ ግለጾ ወጀበል። እስከ ተዛረብ ወጀበል። ግዜ ይተሓዛዝና። ግዜ፣ እዎ። ዕዉር ተዃሒሉ። ጽቡቕ ኣለኻ፣ ንእሽተይ ጥራሕ ወስኸላ። ኖ፣ ኖ፣ ጽቡቕ ኣሎ ብጣዕሚ። ገሊጽዋ እንዲ ንእሽተይ ግን ወስኸላ። ኣረጊት ዕዉር፣ ኣረጊት ዕዉር ተዃሒሉ። እቲ ግዜ ባራዩ ኣሎ፣ ኣሎ ግዜ። ኣለኩም ግዜ፣ ኣጆኹም፣ ኣጆኻ ወጀበል፣ ፈትን። ኣይምልስዎን እዮም ኢልና። ዕዉር ተዃሒሉ። ግዜ ባራዩ ኣሎ። ኣሎ ግዜ ደሓን። ዕዉር ተዃሒሉ ኣይረኸበን። ኣኺላ ግዜ። ዕዉር እንታይ እያ እዚኣ? እንታይ ነይራ? ዓይነ ስውር ተዃሒሉ። እሞ ዓይነ ስውር፣ ዕዉር ተዃሒሉ እንደ ኢለ። ሕጂ ኩሉ ግዜ በቲ ትኽክል ኣበሃህላ ዓይነ ስውር እዩ ዝበሃል፣ ዕዉር ኣይበሃልን። ዝኸበርኩም ተኸታተልትና፣ ድሮ እተን ክልተ ቀዳሞት ውድድር ተወዳዲርና ተመሊስናኩም ኣለና። ዲያኑ ነዚ ውድድር ሒዞሞ ኣለዉ ነጥቡ፣ ኣሪ ሓወይ ኣብ መወዳእታ እዩ ክንገር። እሞ ናብ ዕላልና ዶ ነብል ወላስ፣ ኣለዋና ሓሓንቲ ውድድር ክንውስኾም። እተን ዝውስኻ ውድድር። ኪዱንን ወጀበልን ክኸዱ እዮም። ጽቡቕ። ከርኢና ከኣ እቲ ናቶም ኣክሽን። ግርም። ጽቡቕ። ኣራይ፣ ካብ ጋንታ ህድሞና ኪዱን እዩ ምሳይ ክኸይድ። ኪዱን ይኸይድ። ንኸይድ። ካብ ነባሪት ወዲ ጀበሊ። እዋ። ኣራይ። ጋንታ ነባሪት ከኣ ክዕዘብዋ እዮም ሕጂ። ሕራይ፣ ተዓዚብና የለ? ጽቡቕ። ጽቡቕ። 1 ደቂቕ ኣለኩም ግዜ፣ ኣጆኹም። ጽቡቕ። ሰለስተ፣ ክልተ፣ ሓደ። ሓደ። ሰለስተ ስጉምቲ፣ ሰለስተ እግሪ። ወስኸሉ ኣክሽን። ሰለስተ እግሪ ጫማ፣ ሰለስተ እግሪ ንጸጋም። ንየማን። ሕራይ፣ እታ ድሕሪኣ ዘላ ኣክሽን ሰለስተ እግሪ፣ ሰለስተ እግሩ ጫማ ርኤ። ርኤ። ኣጆኻ። ሰለስተ ጫማ እግሪ። ኣፍካ ኣርእዮ፣ ብኣክሽን ኣርእዮ፣ ብኣክሽን ካልእ ጌርካ ግለጸሉ። ሰለስተ እግራ። ሰለስተ እግራ ድሙ ብዓይነይ ርኤ። ዋው፣ ዋው። ወጀበሊ ኸኣ መጺኡ ኣሎ። ወጀበሊ መጺኡ ኣሎ። ፎርሳ። ተዓዚብና ኣለና። ሕራይ፣ ጋንታ ህድሞና ክዕዘብዋ እዮም። ሕራይ። ሰለስተ፣ ክልተ፣ ሓደ። ፈረስ። ፈረስ ሒዙኒ ናብዚ መጺኡ። ኣጆኻ። ንእሽተይ ኣክሽን ወስኸሉ ወጀበሊ። ኣርእዮ፣ ገለ ርእዮ። ፈረስ። ገሊጽካሉ ኢኻ እዛ። እወ፣ ፈረስ። ኣራይ፣ ፈረስ። ኣፍ ይተዓጾ። እወ። ኣፍ ይተዓጾ። ኣይዛረብን እየ። ፈረስ ቀልጥፍ ሰዓት ትውዳእ ኣላ። ፈረስ፣ ሕራይ። ቀሪባ። ጫማ ገዚአሉ። ፈረስ ረጊሕኒ። ፈረስ ብጫማ ገይሩ ረጊሕኒ። ኣኺላ፣ ኣኺላ። ፈረስ ኣኺላ። ጫማ ኣብዚ ምጺኒ። ጫማ ገይሩ ፈረስ ኣብዚ ምጺኒ። ኣኺላ ሰዓት። ቀሪባ ኣላ። ፈረስ ጫማ። ፈረስ ጫማ መፂኡ። ጫማ ዘይብሉ ፈረስ ኣሎኒ። እሞ ገለ ምልክት ዘይገር ጫማ ዘይብሉ ገር። ዋ፣ ኖ፣ ኖ፣ ኖ። ኖ፣ ኖ፣ ነዚ ብዓረብ እኮ እዮም ክትብዎ ነይርኩም። ዋ፣ ኖ። ከመይ ጌርኩም ንየመናዊ ብትግርኛ ተህብዎ? ኣነ ሕጂ ንወጀበል ንዝኾነ ኣንቢብካያ ዲኻ ተረዲኣትካ ዳ ኢሎ ብቓልካ ነጊረ እየ። እግዚኣብሔር ኣምላኽ ባዕሉ ግን ኣንቢቡ ተረዲኣት እያ። ኖ፣ ኖ፣ ብዓረብ ኣይነገርካን። ብዓረብ ሻት ነግሮ ነይሩካ። እዚ ትከታተልዎ ዘለኹም ምቁር ውድድር ኣብ ህድሞና ነባሪት እዩ። ዝኸበርኩም ዝኸበርክንን ተኸታተልትና፣ ክልተ ተወዳደርቲ ግሩፕ ወይ ድማ ጉጅለታት ኣለዋና። ንሳተን ድማ ነባሪትን ህድሞናን እየን ዝበሃላ። ናይ ውድድር ናይ ማይ ድሮ ኣካይደን ኣለዋ። ዲያኑ ነጥቢ ሒዞም ኣለዉ። እስኪ ናብ ዕላልና ክንምለስ፣ ምቁር ዕላል ከዓ ስለ ዘለና ንዑ ብሂግና ኣለና እሞ ናብ ቪላን ናብ ኪዳነ ግርማይን እየ ክምለስ። ተኽለን ሰረቐን ድብላ ትብል ፊልም ኣላትኩም። እስኪ ብዛዕባ ኣስፋሕ ኣቢልኩም ኣዕልሉና እንድሕሪት ተመሊስኩም። ኣሰራርሓ ከመይ እዩ ነይሩ? ፍሉይ ነገር ኣብኡ ዘጋጠመ ወይ ትዝክርዎ ከመይ ነይሩ? ተዘክሮታት ኣብኡ ዘጋጠመ እውን። ጽቡቕ። ጅግኑ ከዓ ክትጠቅስ ኢኻ ብዛዕባ ገለ ተዓዚብካያ ትኾንካ ድሓር። ኣባኻ። ደሓን መግለጺ ኢንትሮ ክበልኪ ባዕሉ ክብላ እዩ። ተኽለን ሰረቐን ደራሲኣ ኪዳነ ግርማይ እዩ፣ ዳይሬክተራ ኩሉ። ሕጂ ተኽለን ሰረቐን መጀመርያ እንታይ እያ ነይራ? ቶም ስካፑሉ እያ ትብል ነይራ። ቶም ስካፑሉ ኮይና ሰሪሕና ብቐዳማይ ምስ ፌቨን ሳህለ ገለ ትጠቕሶ ነይራ። ንእሽተይ ኮላስ ምሳና ሰሪሓ ገለ። ሽዑ ኪዳነ ግርማይ ነዛ ቶም ስካፑሉ ትብል ምስ ሰራሕናያስ እዚኣ ክትሰፍሕ ትኽእል እኮ እያ። ብዙሕ ግዜ ኣብ ርእሱ ትመላለሶ ነይራ። ከምቲ ኣነ ካብ ጎኑስ ኣይፍለይን እየ፣ ደድሕሪኡ እየ ዝኸይድ። ክጽሕፋ እየ፣ ክትሰፍሕ ትኽእል እያ፣ ገለ ገለ ብል ነይሩ። ንሓረ ቀኒና ገለ መለ ስቕ ኢልና እንዳበልናስ ድሕሪ ክልተ ወርሒ ድዩ ገለ መለ፣ ዳኒ ብለን፣ እታ ድራማ እኮ ኣስፊሐ ጽሒፈያ ኣለኹ። ከምዚ ሓዊሰላ፣ ከምዚ ሓዊሰላ፣ ከምዚ ገይረያ፣ ገለ ገለ ብለን። ኣይነይቲ ቶም ስካፑሊ። እዚኣ ክስታይ፣ እወ፣ ኣስፊሐያ ቤላ ክትከውን እያ። ገለ ኢሉኒ፣ ድሕሪኡ ዝመጸ ከመይ ኢሉ ምጽእዋ፣ ከመይ ኢሉ ኣስፊሕዋ። ምናልባት ቀዲመ ስለ ዝገለጽኩዎ ዝያዳ ከብርሀልና። ኣብ ምዝካርካ ካባይ ንላዕሊ ስለ ዝኾነ ዳኒ፣ ዳርጋ ሓቀኛ ታሪኽ እያ እታ ክስታይሲ። ክልተ ኣዕሩኽ እዮም። ክልቲኦም ግን እንዳ ጡብ እዮም ዝሰርሑ ነይሮም። ሕጂ እቲ ሓደ ሓንቲ ጓል ይጥምት፣ ክልቲኦም እንዳ ጡብ እዮም ዝሰርሑ። ኣብታ ፊልም ግን ቪላ መካኒክ ኮይኑ ዝሰርሕ፣ ኣነ ከዓ እንዳ ጡብ እየ ዝሰርሕ። ተረዲእካኒ? ሕጂ ሓንቲ ጓል ይጥምት እቲ ሓደ፣ እቲ እንዳ ጡብ ዝሰርሕ ይጥምት፣ ግን ክእለት ናይ ዘረባ የብሉን። ማለትሲ ንጓል ፍቕሪ ሒዙኒ ኣሎ ኢሉ ከረድኣስ ኣይክእልን እዩ። ከርግጽ ኣይክእልን እዩ። ነቲ ዓርኩ ይዛረቦ። ከምዚ ኣሎ እሞ ካባይ ንስኻ ትሓይሽ፣ ገለ ኣብ ምርዳእስ ንስኻ ከተረድኣለይ ትኽእል ኢኻ። ሕራይ ምስ በለትካ ጥራሕ ቁጸረለይ፣ ኣብታ ደሞዘይ መዓልቲ ደሞዘይ ሒዘ ክኸይድ። ሕጂ ሕራይ ኢሉ ይኸይድ። ብጣዕሚ እዮም ከዓ ዝፋተዉ፣ ብጣዕሚ እዮም ዝፋተዉ። ከይዱ ኮፍ ኣቢሉ የዘራርባ፣ ይቖጽራ እዩ። ንሳ ድማ ኣብ ቆጸራኣ ልክዕ ትርከብ። ኩሉ ይገልጸላ። እንታይ ኢኻ ትብል ዘለኻ ትብሎ። ኣነሲ ንዓኻ መሲሉኒ እምበር ነቲ እንዳ ጡብ ዝሰርሕ ዓርክኻ ኢለሲ ኣይምስ መጻእኹን። ኣነ ዝያዳ ብኣንጻሩ ብግልባጥ እዩ። ኣነ ድማ ንዓኻ እየ ዝፈቱ። እሞ ዓርከይ ዝጠመተኪ፣ ዓርከይ ዘፍቀረኪሲ፣ ዋላ ኣነ እውን እንተፈተኹኽስ ክገብሮ ኣይክእልን እየ እምበር። ግድን። ተረዲኻኒ? ሕጂ መራኸቢት ኣብታ ፊልም እንታይ ፈጢርና ኣሎ? ድኳን። ብድኳን እዮም ክስዮሞ። ኣብታ ፊልም፣ ነቲ ፊልም ንምምቃር ኢልና። በርበታ ገዛውታ እዮም ዝመላለሱ ኣብ ሓደ ከባቢ ገለ። ሕጂ ካብዚኣ ዝተበገሰት እያ እታ ሓሳብ። ጎናይ ዝበሃል ነይሩ፣ ጼቂ፣ ሳርቶ። ተረዲኻኒ? እታ ናይ ብሓቂ ከምዚ ሕጻ ክሳይ ዝገብራ ገለ መለስ ጎናይ ኣብ ገዝኡ ንክልተ ፍቑራት ከምኡ ገይሩ ድቃስ ዝኸልኦም እዩ። ቴኖ ምጺኡ ገዛ ሂብዎም ከብቅዕ ከምዚ ተመሪዖም ገለ መለስ ናይ ሕጽኖት ኣነ ዘይህበኩም ገለ ገለ ኢሉ ይህቦም። ሕጂ ጓናይ ኣብ ኣስመራ ብምንታይ ይፍለጥ መሲሉካ? ብጸይቂ። ብዙሕ ነገር ጽቡቕ ኣሎ፣ ብዙሕ ነገር ከኣ ሕማቕ ነገር ኣሎ። ተረዲኻኒ ኣለኻ? ሰባብ ሳርቶ ትብል ገለ ሰራሕና፣ ሕጂ ካብ ናቱ ክሳይ ዘብል ሳርቶ እዩ ነይሩ። ንፉዕ ሳርቶ እዩ ነይሩ። ድሕሪ የሕሪከ ንስኻ ዘይፈለጥካዮ ገለመለ ወዲኤልካ ኣለኹ እንካ ክዳንካ ገለመለ ኣብ ውራይ ትኸይድ ገለመለ ብድሕሪኻ ጠራጢ ገለመለ ብዘይረኣይ ገልሰ ይጽሕፈልካ ስሬኻ ገለመለ ወይ ኣብ ጁባኻ ወይ ድማ ገለ ገለ እንድሕር ኣሕሪካዮ ማለት እየ ወዲኤልካ ኣለኹ ስሬኻ ገለ ንስኻ ታዊካ ከተእቱ ትብልካስ እዚ ሰፊ ይህበካ ከምዘይ እቱ ናይ ውሽጢ ለቆታ ሕጂ እታ ሰርሓታ ናብቲ ኣብ ንሶም ክልቲኦም መፂኦም ዘዕልሉላ ኣብታ ኮሜዲ ማለት እዩ ከየስፋሕናዮ ከለና ትሕፀት ሕጂ ሕጂ ዘብል ካብዚ ዝብለካ ዘለኹ ሳርቶ ዝተወስደ እዩ። ዳርጋ ካብ ከምዚ ሓሳብ ዝወሰድኩ እያ እታ ድርሰት። ከምዚ ዝበለካ ኣነን ዳንን ድማ ኣብታ ግዜ እቲኣ ኣይንፈላለየን ነይርና። ድሕሪ ማመት፣ ድሕሪ ገለ፣ ድሕሪ ዳዊት ገለ መለሲ። ሕጂ በዚ እታ ሓሳብሲ ካብዚኣ ወሲደ ኣስፊሐ ኣቕሪበያ እታ ፊልም ማለት እዩ። ግን ኣብቲ እንታይ ኣጓኒፉኩም ኣብ ሽግር ገለ ዝበልካዮ ሰኣሊና ኣልኣሚን ዓለሙ ዝነይሩ ገንዘብ ጎዲሉና። ኩሉ ግዜ ኣብ ጉዕዞና ከምዚ ኣብ ማመት ከምኡ ኣብ ገለ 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 ከምኡ ክሪዚ ኮይንካ ድራማ ክትሰርሕ ከቢድ እዩ። ምውጋእ ምስ ክስታይ ምስ ዘይዓቕምኻ ወይ ጎቦ ምድፋእ እዩ። ተረዲኻኒ? ባጀት ዝሓቶ ባጀት ባጀት እዎ። ከቢድ እዩ። 8 ወርሒ ድያ ገለ መለ ደው ኢላ። ጠጠው ኢላ። ተረዲኻኒ? ደሓር በቲ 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 ኢልና ሳላ ደው ዝበለት ከማን መሊሳ መቂራ ምስ ዳንኤል ኩሉ ግዜ ስለ ከምዚ ንወስኽ ኣለና ከምዚ ገለ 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 በቃ ከምዚ ከምዚኣ ትመስል። ኣብ ተዓዘብቲ ከመይ ኣድናቖት ኣትሪፋ? ፍሉይ ዝረኸብኩሞ ሞራል ድዩ ሓሳባት ድዩ? ብጣዕሚ እንታይ ኢሎምና ሽዑ ግን ካብ ተኽለን ሰረቐንሲ ቢላን ብርሂንን ዘይትገብሩ ኣርእስቲ ሓደ ካብቶም ተዓዘብቲ ሕጂ ራእይ ክሳብ ክንደይ ኣስተውዒሎም ክስታይ እዋ ካብ ተኽለን ሰረቐንሲ ቪላን ብርሂንን ዘይትገብርዋ ገሊኦም ድማ ናይ ብሓቂ ከምዚኣ ዘጓነፈትኒ ኣላ እንቱም ሰባት ገለ ገለ ብለካ ግን ከጓንፎም ከሎ ከምቲ ዝበልኩ ናይ ብሓቂ እንዳ ጡብ ዝሰርሑ ዝነበሩ ክልተ ኣዕሩኽ እዩ ከምኡ ኣጓኒፎም ክቕፅለልካ እቲኣ ብዝኾነ ነቲ ደሓር ሕራይ ኣቢላቶ በዚ ዕርክነቶም ተበቲኑ ተረዲኻኒ ሓንቲ ስልጣንያ ሒዞም ዝኸዱ ዝነበሩ ስለናቶም ስልጣንያ ብሓንሳብ ዝኸዱ ዝነበሩስ በበይኖም ፍልልይ ኣቢላቶም እታ ጓል ፍቕሪ ጠፊኡ። እቲ ዕርክነት ናይ ክልቲኦም ጠፊኡ። ሕጂ ካብ እዚ ተላዒለ ሰሪሐ። ብጣዕሚ ነቲ ኩርናዕ ኣንቢብካ ኣብ ሓቀኛ ዛንታ ዘተኮረ መሃሪ ኸዓ ትምህርቲ ኸዓ ከምዚ ይግበር እዩ። መወዳእታ እቲ መልእኽቲ ስሱ እዩ። እንታይ ከ ኣለዋ ተዘክሮታት ኣለዋ። ሕጂ ኣብቲ ተኽለን ሰረቐን ኣነ ካብቲ ድምስጠኒ ስራሕ ናይታ ተኽለን ሰረቐን ብንኣሽቶኦም ጀሚሮም ካብ ኩዕሶ እግሪ ጸወታ ኣትሒዝካ እዚ ሳልባቲ ኣጣማጣም ብኩዕሶ ዝጣማጣም ገመድ ጌርካ ተብሎ ንባዕሉ እዚ ምሕምባስ ባጋቡፍ ንብሎ ነበርና። ገለ ካብቲ ኣብኡ ዝረአ ዝነበረ እቲ ሴቲንግ ክትሪኦ ከለኻ ዋላ ኣነሲ በዓልና ዝሰራሕናዮ ኮይኑ ይስምዐኒ ብጣዕሚ እያ ትስሕበኒ ነይራ። ካብቲ ከይጠቐሶ ዝኸደ ማለት ዝመልኦ ኪዳነ ፓሊና ምፅዋት ንባዕሉ ፋምፋም ገይሮም ፋምፋም ገይሮም ከዓ እታ ናይ ሃምራዝ ሚለ ዝጋጋል ሚለ ዝዋለ ጃሄ ሚለ ቸንዶ ሚለ ዋለ ብለዋ ደቂ ኣስመራ ግን ሚለ ዝጋጋል ሚለ ታለ ኣስኪሳ ፒያሪስ ቫለ ከምኡታት እያ ብህንዲ እቲ ሕጂ ተዘክሮ ኣብቲ ግዜ እቲ ዝነበረ ድረኣዩ ሰባት ሲ ማዕረ ካብ ደገ ገለመለ ድብሉለይ ነይሮም እንታይ ዓይነት ስራሕ ኢኹም ሰሪሕኹም ነስመራ ንድሕሪት መሊስኩምና ገለገለ ብሓቂ ከዓ እቲ ሴቲንግ ከዓ ተረኺቡ እዩ ተኾሊሉ እዩ ከምቲ ዝበለካ መንጎ እዎ መኻልፍ ናይ ገንዘብ ኣጋጢማህና በስ ንሓደ 8 ወርሒ ኣብኣ ጠጠው ኢልና ኣብ ማመት ከምኡ ዳዊት እናሰራሕና ከምኡ እተን ዓበይቲ ፊልምታት እዎ መሓንቆ እዩ ወላ እቶም ተዋሳእትና ሽዑሲ ናይ ብሓቂ እዮም ተፀሚሞምና ኣብዚ ኣጋጣሚ እዚ ዝምስገኑ ተዋሳእቲ እዮም እቶም ዝነበሩ ክምስገኑ ግብኦም። እቲ ፅቡቕ ነገራ ከዓ ዕድል ተረኺቡ ከም ብሓድሽ ንክትፀሓፍን መሊሳ ንክትምዕብልን ከዓ ዕድል ተረኺቡ። ካብ ቶም ስካፑሊ ናብ ተኽለን ሰረቐን ተቐይራ። ሕጂ ከማን እዛ ቪላን ብርሃንን ዘይትብሉዋ ዝበላ ሕጂ ካብኡ እሰምዓ ኣለኹ። እንኳዕ እሱ ገለጻ። እወ። ጽቡቕ፣ ጽቡቕ ሓወይ፣ ናይ ብሓቂ። ኩሉ ስራሓት ኣዝዩ መሳጢ እዩ። ምኽንያቱ ግዜ ዝሓለፎ፣ ጻዕሪ ዝሓለፎ፣ ካልኣይ ርእይቶ ኸኣ ከምዚ ሰሪሐ ኣለኹ እሞ እስከ ረኣያ ቪላ ትበሃሉ። ኣብቶም ዓበይቲ ስነ ጥበባውያን ዝሕጉሰካ ነገር እዚ እዩ። እወ፣ ብዘይ ብቂ ኢኻ ተርእዮ። ከምዚኣ መላእ ኣላ፣ ከምዚኣ ትኹን፣ ተቐባሊ ርእይቶ ኢኻ ኸኣ። እዚኣ ከምዚኣ ጌርካስ፣ ኖ፣ ገለ ኢሉስ ዝነጽግ የለን። ዋላ እቲ ዝበካ ሕጂ ጅግኑ ክሪኦ ከሎ ሪኦ፣ ናይ ብልቡ እዩ ድሪኦ። ኣብ ዝኾነ ክንደይ ነገር ኣርኢናዮ ኣለና። እዚኣ ከምዚኣን ከምዚኣን ከምዚኣ ቀይርዋ። ናቱ ምህዞ ውስኸላ። ክሳዕ ከምዚኢታት ኢና ብዘይ ብቅሲ ንወሃሃብ ኢና። ኣብ ኮሜዲ እኮ እቲ ናይ ጅግኑ ፍሉይ ዝገብሮ ነገር፣ እታ ንስኻ ዝሃብካዮስ ሓሙሽተ ሽዱሽተ ዕጽፊ ገይሩ የምጽኣና። ዘይነበረ ሓሳብ ገለ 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 መላልዩ ኣስፊሑ ወሳይ ዝገብረልካ ነው። ሕጂ ከምዚ ተዋሳኣይ ወይ ኮሜድያን ክትረክብ ዕድለኛ ጥራሕ ኢኻ፣ ኣይደክምን ኢኻ። ገሊኦም ኣለዉ 100 ግዜ ከተሪሕ ክትብል ክላእ ግደፎ በጃኻ ትብል። ገለ ኸኣ ንእሽተይ ነገር ኣሪእካ ከምዚ በዓል ጅግኑ ኸኣ። ናይ ጅግኑ ግን ኣንታ ኣነ ድማ እዚኣ ሓሲበላ ነይረ፣ ከምዚኣ ሓሲበላ ነይረ፣ ገለ ገለ ገለ። ሕጂስ ምስ ጸጋይ ሓድሽ ዝሰርሕዎ ነይሩ ነው። ሓሙሽተ ድየን ዋላ ሽዱሽተ ኮሜዲ በዓል ኮንታተረ ዝብላ ገለ ገለ ደሓር ከማን ሓዲሶሞ ነይሮም ገለ። ፍርቁ እቲ ሓሳብሲ ናይ ጅግኑ እዩ። ምናልባት እዚ እዞም ኣሕዋት ተዛረብዎ ዘረባ እንታይ ድዩ? ሰብሲ ሓሳብ ትበሎ፣ ሓሳብ ከምዚ ድርሰት ምስ ሃብካዮ ጨሪስካ ክትውስኸላ የብልካን ዝብሉ ኣሕዋትና ከኣ ኣለዉ። ዝተባህል ሕጂ ኣነ በዚኣ ኣድኒቐኩም። ንስኻትኩም ተኻፊልኩም ስለ ትሰርሑ፣ ማለት ተወሃሂድኩም ስለ ትሰርሑ ኢኹም እምበር፣ ገሊኣቶም መን ኢሉ እኳ ትውስኸላ በይኑ ዳይሬክተር ክኸውን ደሊ። ስለዚ እንታይ ኣነ ሕጂ ተረዲአ፣ ምናልባት ምስዞም ሰባት እዚኣቶም ከማን ሓደ ነገር ክትሰርሕ ዕዉት ኮይንካ ክትወጽእ ትኽእል። እቲ ናይ ቁጠባ ካልእ እንድዩ። ናይ ብሓቂ ብራቮ፣ ብራቮ ጀባ። ሓቢርና ንሰርሖ ስራሕ እዩ ከዕውተና ዝኽእል ማለት እዩ። ወላ ንሕና፣ ወላ ንስኹም፣ ወላ ካልእ። እዚ በይነይ ዝበሃል ሓደገኛ እዩ። ኪዱ ናብዚኣ ትውስኽ ኣላትካ፣ ምሽ? እወ፣ ኣብዛ ናይ ወጀበልስ መን ወሰኸላ ኢሉካ ገለ ገለ። ሕጂ ኣብ ናይ ደርጊ ዝነበረ ኦቴሎ ተተርጒማስ ኣብ ሲነማ ኢምፔሮ ትረኣይ ነይራ። ሕጂ ንሓደ ሽም ብዘየገድስ ኡይ እንዳበለ ጥራሕ እዩ ዝሓልፍ። ኣብቲ ትሬኒንግ ከምኡ ኡይ ውሒዳቶ። ተረዲኣኒ? እቶም ካልኦት ሽኽስታይ ኡይ ጥራሕ እሰ ውሒዳትኒ። ኣብ ኢምፔሮ፣ ኣብ ስቴጅ ሕጂ። ኣብ ስቴጅ። ኦቴሎ ኢኻ ናይ ሼክስፒር ኦቴሎ ትብል። ድርሰት እዩ። ደሓር ኣብቲ ናይ ብሓቂ ማለት እዩ። ኣብቲ ትሬኒንግ ኡይ ጥራሕ እዩ ዝብል፣ ኡይ። እቲኦም ሰዓት፣ 2 ሰዓት ገለ በለ እዮም ትብል። ንሱ ከምኣ ገይሩ ኮፍ ኢሉ እዩ ዝርኢ። ነቶም ሕጂ ኣብቲ ናይ ብሓቂ ቀጥታ ካብ ብሬድዮ የመሓላልፍዎ ነይሮም ሽዑ። እዛ ኣብቲ ናይ ግዜ ደርጊ እየ ዘዕልለኩም ዘለኹ። ኣነ ኣይነበርኩን ገለ ዋላ ቲያትር ከማን ኣይጀመርኩን። ግን እቶም ደረስቲ ሽዑ ኣብቲ ንሕና ትሬኒንግ እንዳገበርናሉስ ከምዚ ሕጂ ዘምጻእናዮ ሕክያ፣ ሕክያ ኣምጺኦም ዘዕልሉና። ኡይ ተወዳእና፣ ተወዳእና፣ ተወዳእና ወሲኹላ። ነታ ኡይሲ ተወዳእና ክትነውሓሉ እኮ እዩ። ኡይ ተወዳእና፣ ተወዳእና። እቲ ዳይሬክተር ሓሪቑ። ካብቲ ስቴጅ ውፅእ፣ ካብቲ መድረኽ ምስ ወፀ፣ መን ተወዳእና፣ ተወዳእና ወሰኸላ ኢሉካ? ኣነ ዳ ክትፅብቕ ኢለ እንድየ። ክትፅብቕ ሸክስፒር ምስ ወሰኸላ ነይሩ። ሕጂ ኣስሓቃ ወጀበ። ዓለም እናተመሓየሸ ስለ ዝኸይድ ዘሎ እንታይ ድዩ መሲሉካ? ንበይነይ ዝበሃል ንምንታይ ተሪፉ? ቀደም ሰብ፣ ቀደም ክገርመካ ዝኽእል፣ ምናልባት ብዕድመ ንፈላለ ንኸውን ኩልና፣ እዚ መስፍንነት ዝበሃል ምሽ ነይሩ? ኣብ መድረኹስ ጥዑም ነይሩ። ኣብቲ ግዜስ ክጥዕም ደስ ዝብለካ። ካልእ እንተዘምጡልና ሽዑ ኣይምተሓጎስናን። ግን መድረኹ ዝወደአ ኣሎ። ከምዚ ንእምሽ ኣለካ፣ ከምዚ ሕጂ ንእስነት ዕዳ ብሉኻ። ሕጂ ንእስነት ዕዳ ክብሉኻ ቃል ብቃሉ፣ እቲ ንእስነት መድረኽ እዩ። እቲ ዕዳ ኸኣ እቲ ክትገብሮ ዝግባኣካ ከም ማለት እንድዩ። ዋላ ኣብ ምስላ እውን ብዙሕ። ሕጂ መስፍንነት ኣብ ግዜኡ ጥዑም እዩ። ከምዚ እቶም መሳፍንቲ ክገዝኡኻ ከለዉሲ ከም ንዝጋብሄር ከም ትፈርህ፣ ኣቦኻ ዝገብሮ ነገር ግበር። ናይ ብሓቂ ሓልዮምልካ ኣይኮኑን፣ መትሓዚ እዩ። ሕጂ ገሊኡ ሰብሲ፣ ኣነ ካብ ባህሊ ንላዕሊ እንታይ ተኽብር ኢሎም እንተዝሓቱኒ፣ ካብ ባህሊ ስነ ምግባር እየ ዘኽብር። ስነ ምግባር ንኹሉ ይጠቕልሎ። ንባህሊ ናይ ህንዲ፣ ንባህሊ ናይ ዓረብ፣ ንዝኾነ ሃይማኖት እውን ይጠቕልሎ። ስነ ምግባር ማለት እንታይ ማለት እዩ? ስነ ምግባር ንሰብ ኣኽቢርካ፣ ነብስኻ ኣኽቢርካ፣ ዘይግቡር ዘይምግባር እዩ። ገሊኣቶምሲ ባህሊ ይብሉኻ። እቲ ባህሊ ምናልባት ግጉይ ክኸውን ኣሎ። ንምሳሌ ሲ እንታይ ይብሉኻ ሕጂ ክምስሉ ከሎ፣ ኣሎ ምስላታት፣ ዓቕሊ ዋጋ በቕሊ ይብሉኻ። ዓቕሊ ሲ ዘነባብረካ፣ ዓቕሊ ዘሎ፣ ሕጂ ርአ፣ ካብ ምሁር ሲ ዓቕለኛ በርትዕ። ዓቕለኛ ክምህዝ ዝኽእል፣ ዓቕለኛ ነቲ ተምሃሮ ኣበየናይ ቦታ ክገብረ፣ ዓቕለኛስ ብበቕሊ ይቕይርዎ። ሕጂ እዚ እቲ ባህሊ ባዕሎም ዝመሰልዎ እዩ እምበር ዓቕሊ ህይወት እዩ። በቕሊ ወላ ሓደ ክትመውት ትኽእል፣ ወላ ሓደ ኣብ ዋጋ ምስቲ ሽዑ ዝነበረ ዋጋ ዝነበራ። ሕጂ ባህሊ ዝጋገዮ፣ ሕጂ ባህሊ ብመሰረቱ ይትረፍ ማለት ኣይኮነን። እዚ ጌጋ እዩ፣ መለለይ ናህካ እዩ። ኩሉ መለለይ ስለ ዝገበረ ብዓለም ባህሊ ማለት ቃል ብቓል እንታይ ማለት ድዩ መሲልካ? ብናተይ ርድኢት፣ ብኣነ ዝርድኣኒ ሕላገት ማለት እዩ። ከምዚ ብዕራየ፣ ብዕራየካ፣ ገለ መለ። ምልክት ወ ምልክት እዩ እምበር ወላ ሓደ። እቲ ካብቲ ወርስ፣ ሕጂ ገሊኡ ሰብ ምሽ ኣለካ፣ ንእሽተይ እንድሕር ወሲኽካሉ፣ ከምዚ ዓቢ ዘጉደልካ። ገሊኦም ከ እንታይ ምስልካ? ከም መሸፈኒ ገብርዎ። ከምዚ ዝያዳ ሃገራውያን፣ ዝያዳ ሓለይቲ ናይ ህዝቢ፣ ገለ መለ ምሽ። ዳሕራይ፣ ከምኡ እናገበርካ ከለኻ፣ ዘይባህልኻ እገብር። ዋ፣ ምሽ ንስኻ ንባህሊ ተጠንቂቕካ፣ ናይ ባህሊ ሰብ ኢኻ፣ ንምንታይ ደኣ ከምዚ ትገብር? ንዓስ የመኽንየላ። ባህሊ ኣይኮነን ትርጉም፣ ስነ ምግባር እዩ። ስነ ምግባር ማለት ሰብኣውነት፣ ሰብ ምኽባር፣ ዘጥዕመልካ ምግባር። ንሕና ባህልና ምስ ሶማል ክተኣሳሰር ይኽእል፣ በርኪ ከባቢና እዮም። ምስ ጅቡቲ ክተኣሳሰር ይኽእል፣ ምስ ሱዳን፣ ምስ ኢትዮጵያ ክተኣሳሰር። ቅድም ግን ከም ኣህዛብ ምናልባት ሓደ ዝነበርናሉ ዘመን እውን ክህሉ ይኽእል። ተቐሪጽና ግን ነናህና ፈሊጥና፣ ከምዚ ሓውካ ሓዳር ክገብር ከሎ ገዛይ ትምጻኒ ዝብለካ፣ ወሓዳር ምስ ገበረሲ እቲ ሕውነት ይተርፍና። ከምዚ ወይለ፣ ከምቲ ኩሉ ሻዕ ብሓንሳእ ንድረሮ ከይመስለካ። ኣነ ደሞዘይ ተፈልዩ፣ ደሞዝካ ተፈልዩ፣ ኣደይ ባዕላ ንበይና ኣዋጺና ንሕግዛ፣ ሓዳርና ንግበር ምሽ ይብለካ። ብኸምኡ ኢና ተፈላሊና እምበር፣ ሶማልን ጅቡትን ኤርትራን ኢትዮጵያን ምናልባት ኣሕዋት እውን ንኸውን ብታሪኻዊ መጻጽኣ። ግን መድረኹ ሓሊፉ ሕጂ ነናህና ፈሊና ማለት እዩ። ንባህሊ ዝጽይቖ ዘይገንዘብካ ምብላዕ፣ ሕሜታ፣ ትዕቢት፣ ጃህራ፣ ንሸብ ዘይስሙ ምሃብ፣ እዚ እዩ ባህሊ ጽይቕ ዝበሃል። ባህሊ መለለይ እዩ። እተን ቀንዲ መለለይ ኸዓ ተታሒዘን ተወዲአን። ቋንቋ ኣለካ፣ ኣከዳድና ኣለካ፣ ተኣኺላ። ካልእ ምዕባለ ትውስኸሉ፣ እምነትካ ኸዓ ትሕዝ። ብኸምኡ ኾን እንተወዳእና ይሓይሽ ማለት እዩ። ግብና ሓወይ፣ እስከ ካብቲ ናይ 80ታት ዝደርፉ ዝነበሩ ድምፃውያን ናይ ሃገርና፣ በዓል ታረቀ፣ በዓል መብራህቱ፣ ድምፃውያን ዓበይቲ ስነ ጥበባውያን ነይሮም። እስከ በዓል ዮሃንስ እስጢፋኖስ ከዓ በል ባኒ። እዋ፣ ኣቦና ዮሃንስ እስጢፋኖስ። እዋ። ጽቡቕ። እስከ ናይ መን ብፍሉይ ትዝክር፣ ዝዘከርከ? ደሓን ሕጂ እንታይ እዩ መሲሉካ? እቲ ደርፊ እንታይ እዩ መቐረቱ? እዋ። ከምዚ ናይ ሕጂ ገልጠምጠም ብዙሕ ኢንስትሩሜንት ገለመለ ዶ ብዙሕ ኣይኮነን። እዋ። ክራር? እወ፣ ክራር እቲ፣ ዋላ እቲ ማይ ቤት ከማን ኣብ ማይ ቤት ደርፊ ጸኒሕካ ኣብ ግጥሚ ክትኣቱ ገለ፣ እንታይ ዝበሃል ክሳብ ክንዲ ጸጋሚ ኮነ። ሕጂ ኣነ ኣብቲ ግዜ እቲ ንዓና ስኒ ኣብቲ ነፍቅረሉ ነበርና እዋን ማለት እዩ። እቲ ዕድሜና ስኒ እዚ ናይ በዓል ዮሃንስ እስጢፋኖስ ደርፊስ በዓል ብቐዳይካ ናብ ክስታይ ኣምፅዎ ነይሩ። እዚ ናይ ደርፊ ቀደም ኣቤት፣ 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 ንመን እየ ድነግሮ? ዲዲዲ፣ ኣይከኣልኩን ፍቕርኺ ክፀሮ። ልበይ ስጋብ ድትኮስ ከም ዘየፋነኽዋ፣ ሕጂ ግን ተቐይራ እንታይ እዩ ረኺብዋ? ዘልዓለም ደይርስዖ ዕላላን ጸወታን፣ ንዓይ ከምኡ ምግባራስ ፍጹም እዩ ነይሩ ኩባ። ፓራም፣ ፓራም፣ ፓራራም፣ ፓራም፣ ፓራራም፣ ፓራም፣ ፓራም፣ ፓራራም፣ ፓራም፣ ፓራራም። ኣቤት፣ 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 ንመን እየ ድነግሮ? ዲዲዲዲዲን። ኣይከኣልኩን ፍቕርኺ ክፀሮ። ካልኣ ኺልዋ ድዩ በይነይ ገዲፋትኒ? ዋላ እኳ ኣይረኸብኩን ዘጸናንዓኒ። ዘልዓለም ዘይርስዖ ዕላላ ጸወታን፣ ንዓይ ከምኡ ምግባራስ ፍጹም እዩ ነይሩ ኩባ። ገለ ካብ ናይ ዮሃንስ እስጢፋኖስ ደርፊ ማለት እዩ። ናይ ብሓቂ። እቶም ድምፃውያን ተደንጉዮም ደኣ ጅግኑ ይደርፈሎም ነይሩ። ናይ ብሓቂ። እዋን። እወ፣ ንቐጽል ካልእ ኣብቲ ጅግና። ግዜ እቲ ከዓኒ እስኪ ይዝከረኪ ዶ ድተላለናላ ኣብ ኣጋ ወጋሕታ ናብቲ ዕሙር ጓይላ። ይዝከረኪ ዶ ድተላለናላ ኣብ ኣጋ ወጋሕታ ናብቲ ዕሙር ጓይላ። ቁሊሕ እንተበልኩ ናይ ስኒ ፍሽኽታ ምዃኑ ፈሊጠ ናይ ፍቕሪ ምልክታ። ዘክርዮ ኩሉ በብሓንቲ፣ ዘክርዮ ኩሉ በብሓንቲ ዋይ፣ ዘክርዮ ኩሉ በብሓንቲ፣ ዘክርዮ ኩሉ በብሓንቲ ዋይ፣ ድቃስ ስኢነሉ ዕረፍቲ ናይ ለይቲ፣ ድቃስ ስኢነሉ ዕረፍቲ ናይ ለይቲ። ናይ ብሓቂ፣ ቧ። ናይ ብሓቂ፣ ቧ። እዋ። እዚ እኮ ደራፋይ እዩ። ብዘይ ሙዚቃ ከማን። ጅግኑ፣ ጅግኑ እያ። መርዓ ዕድሙኻ ዶ? እወ፣ ዕድም እንዲ ኩሉ ግዜ። የቐንየልና ጅግና ሓወይ፣ ተዘክሮታት እንድሕሪት እወ፣ እወ። ናይ ብሓቂ። ብጣዕሚ፣ ብጣዕሚ። ኣዝዩ ጥዑም። ዋላ እቲ ግጥሚ ዋላ ከማን እቲ ወይና ጎቢዝና እቲ ንሕና። ግጥሚ እንዳተደረፈ ንስኻ ትቆርጾ ነቲ ስእሊ። እወ፣ እወ። እንታይ እዩ ጠቒምዎም? ናጽነት፣ በዓል ዝኸውን ንምንታይ ይደርፍ ኣሎ መስለካ? ጥቓ ዓባይ ክደርፍ ከሎ ኣይትኹርየሉን። ኣይትኹርየሉን። እወ፣ ጸቕጢ ነበሮ። የርኢ እምበር፣ ናይ ኩስታኻ ረሲዕካያ ኣለኻ እንዳበለ ተዘክሮ። እወ፣ እወ። ውይ፣ እታ ሓንቲ ኸዓ ንገርና፣ እታ ናይ በቐዳማይ። ናይ በቐዳማይ፣ ናይ በረኸት ከኣ። ደቂ ከተማ ወሊደኖም። ጽቡቕ፣ ጽቡቕ፣ ጽቡቕ። የቐንየልና። ሕጂ ራኪተይ ናብ ጸወታና። ምቁር ውድድር ኣብ ህድሞና ነባሪት ኢኹም ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና። ናብ ናይ መወዳእታ ውድድር በጺሕና ኣለና። እዛ ውድድር እዚኣ 30 ነጥቢ እዩ ዘለዋ፣ መፈላለይቶም እያ። ካብ ክልቲኦም ጋንታታት ድማ ሓደ ተወካሊ ክወዳደሩልና እዮም። መን እዩ ዝወዳደር ካብ ወዲ ጋንታ? ጀበሊ። ሕጂ ካብዚ ብርትዕ ድብል ውድድር ክመጽእ ስለ ዝኾነ፣ ሕጂ ኣነ እዚኣ ክኣትዋ እየ። እዋ፣ እተዋ። እዋ። በቃ። ኣብ ድመጽእ ውድድር ኣብ ድማ ድመጽእ ውድድር እስኻ ድማ፣ እዋ፣ ክትኣትዋ። እዋ፣ እዋ። በቃ፣ ኸላስ። ቪላ ኢኻ ኣትዋ? እዋ፣ ቪላ ኢኻ ኣትዋ። እዋ። ዳኒ ተዋ? ጽቡቕ። እተዋ፣ እተዋ። 30 ነጥቢ ኣለዋ። ጅግኑ ምስ ዳኒ። ዳኒ። እዮም ክወዳደሩ ብዚኣ። ዳኒ ካብ ጋንታ ህድሞና፣ ከምኡ እውን ጅግኑ ካብ ጋንታ ነባሪት እዮም ዝወዳደሩ ዘለዉ። እዋ። ሓንሳ፣ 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 ሓንሳ። እዋ፣ ኖ፣ ኖ። እሞ ኣክሽን ጅርጅር ከኣ በል። እዚ ጽሟቕ ጅርጅር እዩ። ጽሟቕ ጅርጅር እዩ። ኣብ ምቁር ውድድር ህድሞና ነባሪት ድማ ኩሉ ግዜ ዝውቱር መስተ እዩ። ካብዚ ወፂኦም ዝቐፀልዎ ብዙሓት ሰባት ኣለዉ። መዓንጦም ከም ዘንወሓሎም፣ ቁመት ከም ዝወሰኸ መዓንጦም ከ ፈሊጥናን። ዝውቱር መስተ ከዓ ተባሂሉለይ። ዝውቱር ሓንቲ ባህላዊ መዋዕቲ ጌርኪ ጅርጅር እናፀምኡክስ እምበኣር ናብ መስተ ከዓ። ዝውቱር ባህላዊ መስተ እዩ። ዋይ። ኣየስክር፣ ኣይውድቕ፣ መዓንጣ ግን ቁመት ውስኽ እዩ። እዚኣ ክትፈልጥዋ ኣለኩም። ሸውሃት ከዓ ይኸፍት እዩ። ጋ! ብድሕሪኣ ጊባቦ ምልእቲ ጸቢሕካ ኢኻ ትበልዕ። ተዳለዉ በሉ። እዚ ራሄል፣ 30 ነጥቢ እዩ ትካል ዘለዋ። ምውዕዋዕ እዩ ዝበሃል። ጅርጅር ኣይኮነን፣ ግላዕታ ተጣሒኑ ከተብልዓካ ትኽእል እያ በዚ ዘረባ። ርኢኹማ ኢኹም። እዚኣ 30 ነጥቢ እዩ ዘለዋ። ቅራፍ ወይኒ ዝገበርኩምሉ ሳላጣ። እቶም ርጉማት። ሕራይ በሉ፣ ተዳለዉ። ምውዳእ፣ መን ወደአ እያ? ግዜ የብላን። መን ቀዲሙ ወደአ? ደትረፈ ተራእዩ ብደያኑ። ምናልባት ተቐዳማይ ኢልና ዝሓሰብናዮ ድሕሪት ክወፅእ ይኽእል ይኸውን። ጽቡቕ። ሰለስተ፣ ክልተ፣ ሓደ። ንኸድ። ቪላ ምስ ጅግኖ ነናቶም ቴክኒክ እዩ ዘለዎም። ዳርጋ ተቃራራቢ ቪላ ነዊሕ ዝሰጎመ መስል ኣሎ። ቪላ ዛዚማ። ሰለስተ ግዜ እቲኻ ኣሎ። ብዕዉት ክንጅምር። መን እየን እተን ኣረቂ ድህባ ሰበይቲ እሞ? እንዳጣዕ። ቀደም እዩ ነይሩ ጣዕ። ኣደይ ጣዕሲ ጣዕ ደይ ተብላ። ጥዕና እዩ ጅግና ሓወይ። ደይ ምግዳፉ። ነጥቢ ግን ኣይሕሰበካን እዩ፣ ግደፍ። ቪላ፣ ከመይ ጥዕና ሕሰበሉ እዩ። እዋ። ሕሰበካ። እቲ ኣገላልጻኹምሲ ስሒብኒ መሲጥኒ። ዝያዳ እንዳኸፈቶ እንዳኸፈቶ ከይዱ። ጋህ ደይሉ። ድሓር ምስዞም መናእሰይ ከመይ ጌርካ ኢኻ እሞ ክትክእል? ካልኣይ እስኪ። ካልኣይ ዳኒ። ጽቡቕ። ኦ፣ ዝዓርከይ። ንኺድ ናብ ካልኣይቲ ውድድር ክንሰግር ኢና ሕጂ። ሕጂ ኸኣ ወጀበሊ ምስ ኪዱን እዮም ክወዳደሩ ብዛ ቦታ ውድድር። ንኺድ። ያው። ኣሪታ መፂ ኣሎ፣ ይመፅእ ኣሎ። ሒዝዎ ዘሎ ንብረት ክዓቢ መዓት እዩ። ኣሮን፣ እውይ፣ ከክንድኡ ድኾና ጉዕ ሒዙ መፂኡ። ዝርጉም። ዝበዝሕ እዋን ነዋሕቲ ጉዕ እንዲና ነቕርብ ነርና። ሕጂ ግን ጉዕ ብቁመት ኣይትፍረዶ ዝበሃል ነገር ኣሎ። ራሄል ሓፍተይ፣ ሓፀርቲ ኢልኩም ንዕኩመን ኣለኹም። ኪዱን እኮ ቅድሚ ሕጂ ሸጥካ ኢኻ እውን ኣብቲ ናይ ኣሕምልቲ መሸጣ ስለ ዝነበርካ። እሞ ናይ ደርጊ እኮ ሸይጥና። ናይ ድሕሪ ናፅነት ጉዕ ኣይሸጠን። ኪዱን እያ። ናይ ግዜ ናፅነት ኣይሸጥን። ወጀበለ ኸ ከመይ ካብ ጉዕ? ዋ፣ ኣነ እንድዒ፣ ኣይ ናይ ኣቦይ፣ ኣይ ናይ ኣደይ። ኣደይ ከማን ጉዕ ኣይትብላዕ እያ ትብለኒ። ተዳለዉ፣ ምዝዛም እያ። ኣራይ፣ ጽቡቕ ዕድል፣ ልብጥ ዝበለ ማይ ኣለኩም ኣብዚ። ኣዋ፣ እታ መትሓዚ ጥራሕ ኣብታ ጫፍ ኢኹም ንእሽተይ ተትርፉላ። ተዳለዉ። ሰለስተ፣ ክልተ፣ ሓደ። ፕረስ ጀበላ ሓወይ። ጽና፣ ጽና፣ ወጀበል ሓወይ። ሓሳብ። ኣይ፣ ዝብቀደ። ደሓን ንእሽተይ ማዓክ። በቃ፣ ማዕረ ክኾኑ መጠን። ኣጆኻ ኪዱን፣ ኣይወሓጠን እኮ ኣሎ። ወዲዋ፣ ወዲዋ። ኣይኮንኩን፣ ወዲዋ፣ ካልኣይ ማራ ብነዊሕ ከማን። እዚ ኸኣ፣ እዛ ተሪፋ፣ ወጀበሊ፣ ያ ወጀበሊ ኣገሪህካ እያ። ከኒና ዝውሓጠ ይመሲልኒ። ከኒና ዝውሓጠ ይመሲልኒ። ሓንቲ እኮ እዩ። ካልኣይቲ ኮፋ ከኒና ዝውሓጠ ይመሲልኒ። ብእውነት። ኣነ ንፈለማ ግዜ ኣብ ምቁር ውድድር ጉዕ ሓወይ ክደሃል ሎማዓንቲ ርእየዮ። ሓቅ ባዕሉ። ባዕሉ ጉዕ ሓወይ ወላ ሓንቲ ምልክት ከ የብሉን ወጀበል ርአ። ወጀበል ርኢኻ ወላ ሓንቲ ምልክት የብሉን። ኣታሊልካኒ እንዲኻ፣ ኣይ ናይ ኣቦይ፣ ኣይ ናይ ኣደይ፣ እንኮለ ናይ ኣቦ ሓጎኻ፣ ኣቦ ሓጎታትካ እምበር። ዓሌት እባ። ከመይ ረኺብካያ እዛ ውድድር? ቅድሚ ሕጂ ተዘውትሮ ነርካ ዲኻ ጉዕ? እንታይ ደኣ? ላላ፣ ገጽ ናይ ራእካ እዛ ወጀበል? ክስታይ እንዳሽሙ እምበር፣ ብዓቕምኻ ሲ እቲ ውድድር ሕጂ ብደርፊ ዘይብርትዓኒ። ጉዕ ምብላዕ ኣነ ብርትዖ። እወ። እሞ? ኣነ ብዘረባ ምጽብባቕ ኣነ ብርትዖ። ብዘረባ ከም ድላይካ ምዝራብ እሱ ብርትዓኒ። እራይ። ኮሜድያን ማለት እዩ። እወ። ሕጂ እዚ ብርቱዕ ኮሜድያን እዩ። ኣነ ብርቱዕ ተዛራባይ እየ። እሱ ብዙሕ ደራፋይ እዩ። ኣነ ብዙሕ ሰማዓይ እየ። ከምኡ እንታይ? ስኻስ ክስታይ ዓረቢ እሞ፣ ዓረቢ እሞ ሩዝ ኢለ ሩዝ ለሚዱ፣ ዋ። ሩዝ ኣነ ህንድ እንድዩ። ዓረብ ሩዝ ዘለዎ። ዋ፣ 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 ዋ። ጽቡቕ፣ ጽቡቕ፣ ጽቡቕ። ናይ ብሓቂ። የቐንየልና፣ የቐንየልና። ናይ ዓዱ። ዋ፣ ዋ፣ ዋ። ወጀበሊ። ገሪምና፣ ገሪምና። ወጀበሊ። ሓዊስካ። ናይ ኣቡና ከይፍከኒ። ናይ ኣቦ ክገርመካ ዝኽእል፣ እዚኣሲ ናይ ብሓቂ ክተኽብረኒ ርኢኻ፣ ዋላ ብሹቕ። ኣቦይ፣ ኣቦይ። ግን ኣቦይ ኣይትበሉ ኢኻ። ኖ፣ ኖ። ሳግን እዚኣ ብሕውነት እያ ሓቂ። እወ፣ ሕውነት። ኣቦይ ተሰይድኩም ኪዱ፣ ኣቦይ፣ ኣቦይ። ይህወኽ እንድየ ንገዛ። ኣታ ኣበይ ኢኺ ትኸዲ ነርኪ? እንዳለይ ኣብ ገለ ነይረ። ኣነ ዝዘንጉዕ ሰኣነ ግዲ የበሊዐ እየ። ኣቦይ እንዳለት መቓብር ተዘከረ። ወጀበሊ፣ ጸላኢ እንዲኻ ትብል ኣቦይ። ንሕና እውን ቦታና ንመለስ። የቐንየልና ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪ። መሊስናኩም ኣለና ዝኸበርኩምን ዝኸበርክንን ተኸታተልትና፣ ድሮ ውድድራትና ወዲእናየን ኣለና። ሰለስተ ውድድራት እዮም ተወዳዲሮም። መን ይዕውት ድማ ዲያኑ ጌና ይጥብጥብዎ እዮም ዘለዉ። ጽቡቕ። ናይ መወዳእታ ሓንቲ ሕቶ ኣላትና ሪታ ሓወይ። ግደፎም ዶ ይመጻካ እንተ ደኣ ኣይመጸካን እዩ፣ ውዒልካ ሕደር ምስኦም እዩ ዝመጸካ። ከመይ እታ ናይ መወዳእታ ተኸታተልቲ እውን ነዊሕ ሰዓታት ሒዝናዮም ኣለና። ጽቡቕ፣ እወ፣ ዳርጋ ናይ መወዳእታ ሕቶ እያ፣ እዛ ንሓታ ሕቶ። ጽቡቕ። እስኪ ኣብ ዕድመ ስራሕኩም እታ ናይ ፈለማ ስራሕኩም ዝሰራሕኩምላ እሞ መሃያ ወይ ድማ ገንዘብ ዝተቐበልኩምላስ ክንደይ ኮን ትኸውን? ናይ መድረኽ ትኹን፣ ናይ ኮሜዲ ፊልም ትኹን፣ እታ ቀዳመይቲ ከም ተዋሳኢሲ መጀመርታ። ኣብ ጅባኹም ገንዘብ ዘእተኹምላ ስነ ጥበባውያን ኮንኩም። ክንደይ ኮን ትኸውን እታ ገንዘብ? ዳን ኣነ መእተዊ ክገብረልካ ወሳይ ትገብር። ኣነ እታ ግዜን ትገርመኒ፣ ኩነታትን ከዓ ግለጹልና ሽዑ። ኣነ እታ ትገርመኒ ሲ፣ እቲ ፊልም ብቪድዮ ምስ ተጀመረ፣ VHS። እወ። ርግጸኛ ኣይኮንኩን ትብል ፊልም ኣዳሊና። እወ። ሕጂ ከም ክሪዝ ኢና ንሕና ኩሉ ግዜ፣ እንታይ ዕድልና ድዩ፣ ገለ ድዩ፣ ገለ፣ ገለ። ኩሉስ ብሓርጎጽጎጽ ኢና ንሓልፎ። ግን ከምኡ ይቕልቀል ነይሩ፣ ይዝርጋሕ ነይሩ፣ ገለ፣ ገለ። ንሕናስ ከም ሰብና ዘይንኸውን ገለ ኢልና ናብ ሓደ ካሜራማን ንኸይድ። ከምዚኣ ፊልም ኣላትና እሞ ናይ ሰዓትን 20 ደቂቕን ናይ ሰዓትን ፈረቓን ክንደይ ኢኻ ትመልኣልና? 10,000። ንኽቐድሓልኩም ካሜራማን ኮይኑ ንኽስንዳ እዩ። ሰሪሑ እስክበና፣ ንሕና ድማ ብዕዳጋ ክንውዕላ ማለት እዩ። ወዲኡ ዋላ ካበይ ይምጻእ 10,000? ብካሴት እዩ፣ 96 እዩ ዝብለካ። ደሓር ሓሲብና። 96? 10,000። ሓሲብና። ክንደይ ኸ ትገዝኣ? ገዚኡ ድማ ንሱ የከፋፍል ነይሩ፣ ይሸይጥ ነይሩ ኣብ ኣውሮጳ፣ ገለ መለ፣ ኣብ ኣሜሪካ። ክንደይ ኸ ትገዝኣ? ሕጂ ኣብዚ ናይ ግምት ምሕዙ ንቴክኖሎጂን ነቲ ኣብቲ ተዋስኦ ዳርጋ 20 ተዋሳእቲ ድማ ኣለና ኣብታ ፊልሚ። እሞ ባጽዕ ኸይድካያ ትሰኣል ገለ መለ ገለ። 8,000። ክትገዝኣልና 8,000፣ ድርሰቱ፣ ዳይሬክተሩ፣ ተዋሳእቲ ገለ መለ። ነታ ከምዚኣ ጌርካ ትስእለና ድማ 10,000። እሞ የድልየኩም ክስእለልኩም 10,000፣ ክገዝኣልኩም 8,000፣ ናትኩም ምርጫ። ሓጺር መልሲ ሂቡና። ገንዘብ ከ እንታይ የድልየና ተባሂልና፣ ንሃቦ፣ ንሃቦ። ነብሱ ይምሓሮ፣ ደራሲ ናይታ ክሳይ ዘርኣይ ተስፋማርያም ዝበሃል ነይሩ፣ ሕጂ ብህይወት የለን። ከምዚ ከምዚ ይብለና ኣሎ፣ ገለ የለ። ተጠቐሙ ደሓን ንሱ። ሽም እንድዩ ዘድሊ። በቃ እሞ ግዜ ኣብ 8,000 ኢልና። 10,000 ክንረኽበልካ ኣይንኽእልን ኢና ኢልና። ብ8,000 መሊእና። እባ ብ8,000 ገዚእዋ ፊልም ምልእ ልዕሊ 20 ተዋሳእቲ ነርና። ድርሰት፣ ዳይሬክተር፣ ገለ ኩሉ ነገር። እታ ዝለዓለ ዝተረኣየት ፊልም ድማ ንሳ ኣበይ ነይሮም እዚኦም ርግጸኛ ኣይኮንኩን ትብል ፊልም እያ። ሕጂ ኣነ ዘይርስዓ እታ ክስተይሲ ክመልኣልኩም 10,000 ክገዝኣልኩም 8,000 ምስ በለናስ ግን ክልኣ ካብ ብስቁልና ንሕምሳ ይግዛእ እያ። ብ8,000 ሸጥና። ሲኔማ ኣይነበረን ድዩ ኣብቲ ግዜ ኣብ ሲኔማ ኪዱን? ሲኔማ ኣብ ኣፍሪቃ ገለ መለ ይቀላቐል ነይሩ። ሽዑ ኣብ ሲኔማ ኣፍሪቃ ገለ ገለ። ግን ኣብ ሲኔማ ዋላ ከተቕርቦ ሲ፣ ከተቕርቦ። ስኢልካ፣ ዳሊኻ፣ ኤዲት ጌርካ፣ ገለ ኢኻ ከተቕርቦ ትኽእል ናብ ሲኔማ። ተዘይኮይኑ ግን፣ ተዘይ ስኢልካዮ ሲ ክቐርብ ኣይክእልን እዩ። ስጋዕ ትስራሕ ባጀታ ክንደይ ኣውፅያ? ኣብቲ ግዜ እቲ፣ ወዲኻ? ባጀት፣ ንሱ እዩ ዘውፅእ ነይሩ። ሓቂ ሓሽ ከምዚ ክብል ኣይክእልን። ግን ንዓና ናይታ ድርሰት፣ ናይቶም ተዋሳእቲ 8,000 ከፊሉና። ባፅዕ ግን ከድና፣ ባፅዕ ሰለስተ መዓልቲ ገለ ጌርና። ንሳ ባፅዕ ክትቀድሕ። ናይ ሆቴል፣ ናይ ምግብና፣ ገለ ናይ መካይን ስራሕ ትራንስፖርቴሽን ባዕሉ እዩ ወዲእዎ። እዎ፣ ባዕሉ እዩ ወዲእዎ። መዓስ ዓመተ ምህረት ነይሩ? 96። 96። ርግፀኛ ኣይኮንኩን። ርግፀኛ ግን ሙሉእ ህዝቢ ዓለም ፈትዋ። ካብ ብድሕሪኡ ኣዚና ተተባቢዕና። እዋ። እዋ። ኣዝዩ ብዙሕ ሓርጎጽጎጽ ኢኻ ትሓልፍ ኪዱን ሓወይ ኣብ ሓደ ደረጃ ንክትበጽሕ እምበር 8,000 ኢልካሲ 20 ገለን ዘለዎ ተዋሳኢ ግን፣ ዝበዝሕ እዋን ኣብቲ እዋን እዞም ዓበይቲ ስነ ጥበባውያን መጺኹም ክትዕልሉ ከለኹም ኣብ ንሰምዖ ዋላ እውን ኣብቲ ትዕልሉና ንገንዘብ ኢልካ ኣይኮንካን ትሰርሕ። ካብ ገዛኻስ ንብረትን መግብን ሒዝኩም ትወፍሩሉ ምርኢት ከተርእዩ ንበዓል ከረን ትኸዱሉ ዝነበርኩም እዋንሲ ሳንቲም ኣይትኽፈሉን ኢኹም ነይርኩም። ኣብ ናይ መድረኽ ከረንሲ እንታይ ይዝክር? ናይ መድረኽ። ኣብ ናይ መድረኽ። ከረን ቲፎዞና ነይሮም፣ ባጽዕ፣ ብዘይ ጃህራ፣ መንደፈራ፣ ተረዲኻኒ? በዚ ኣጋጣሚ እዚ ኣብ ውሽጢ ሃገር ዘለዉ ይኹኑ ዋላ ናብ ኣውሮፓን ኣሜሪካን ገለ ዘለዉ ሲ፣ ናብ ህድሞና ደው ኢሎም ክስተ ከረጋግኡ ብጣዕሚ እዮም ዝፈትዉና ነይሮም። ናይ መድረኽ እየ ዝብለካ። ኣብ ከረን ከድና ደቀ መሓሪ ሆቴል ትበሃል ሆቴል ኢና ንሓድር ነርና። ሕጂ ዳንኤል ካልእ ፍሉይ ጠባይት ያለዎ ኣዝዩ እንስሳ ዘፍቅር። ድሙ፣ ከልቢ፣ ዋላ ዘይናቱ ድሙስ፣ ዋ፣ ኣቲ እንታይ ገይራትኪ? እታ ዋና ድሙ እተው ገለ ተይላታ እንስሳ ገለ፣ ብጣዕሚ እንስሳ ዘፍቅር። ሕጂ ኣብ ሆቴል ደቀ መሓሪ ደቂስና ዓቢ ባስካ ኣሎ። ምኽንያቱ ከረን ድማ ብዙሕ ማይ ዘድልዮ ሃሩር እዩ። እንዳተመላለስካ ኢኻ ሻወር ትገብር። ኣይትኣምንን፣ ኣለዴሺ ገለመለ ኸውን ከመይ ገይሩ ይሰሚዕዋ ገለመለ ጮባሕ ክብል እዚ ድምፂ ናይ ማይ ይሰሚዓ ናብቲ ባስካ። ሕጂ ፈንጠርጠር ውፅእ ኢሉ ላምባዲና ኣብርሄ ተራእየስ ድሙ። ኣብቲ ዒላ ኣትዩ። ከመይ ኢሉ ክወፅእ? ተረዲኻኒ? ከምዚኣ ኢሉ ኣትዩ፣ ኣይትኣምንን። ሓኒቑ ብክሳዱ ብለካ ካብዛ ሞት ኣድሒንዋ። ተረዲኻኒ ኣለኻ? ከመይ ጌርካ ዘኪርካ? እዋ፣ እታ ዘይርስዓ ምስቲ እንስሳ ምፍታዉ ገለ ገለ ገለ። ሕጂ ከረን ማራ ቲፎዞና ነይረን። ብጣዕሚ ጽቡቕ። ኣብቲ ናይ መድረኽ ድራማታት ከ ኣዝዩ ፍሉይ ተዘክሮ እስከ ቪላ ሓወይ ኣብኣ ከለኻ ምስኣ እሞ ክንመልኣ እዛ ዛንታ ብርሂን ከዕልላ ዝጸንሐ መላኣለይ። እዛ ብርሂን ከዕልላ ዝጸንሐ እታ ኣጋጣሚ ከመይ ነይራ? ድሕሪኡ ክምለስ ከመይ ትዝክራ? እወ፣ እታ ናይ ኣብ ከረን። እዚ ናይዚ ድሙ ኣጋጣሚ ሽዑ ምሸት ኣርኢና መጺና፣ ናይ መድረኽ ኢና ኣርኢና። ነይቲ ድራማ እንድዒ ኣይዝክራን እየ እሳ። ኣርኢና ተመሊስና፣ ነብስና ተሓጻጺብና ገለመለሲ ክኣቱ ከለኹ ኣብታ ክላስ ጦምቦላሕ ሰሚዐ። ሕጂ ተኸፋፊቱ እንታይ ድምጺ እዩ ገለ ኣለካ ምሽ? ነብሰይ ከኣ ከምኡ በታ ድምጺ ሰማዕኳ ተራእኹ ዒላ ተኸፊቱ። ናብቲ ዒላ ተብራህኹስ ድሙ ብለካ ከም ዝብል። ደሓር ፍርቅያ እታ ዒላ ትኣትዎ ኣይትኽእልን ኢኻ። ጭቱ እኮ እዩ ሽዑ። ጭቱ። ከውፀ ኣይተውፀን ክትጥሕል ክትኣቱ። ቧዕ፣ ድሙ እንዳሞተ ክንሪኦ። ኖ፣ ኖ፣ ክኣቱ እየ ገለ ገለ ኢለ፣ በቃ፣ እታ ናይ ላዕሊ የውፅአ ክዳነይ። ናይ ላዕሊ ውፅአ፣ ቁልቁል ኣፈይ ጭቱ ርገፀኒ እግረይ ኢለ። እሱ እንዲ ሒዝኒ፣ ንሱ መን እዩ ካልኣይ ነይሩ ገለ፣ ሕዘኒ ቁልቁል ኣፈይ ተተኺለ። ነዚ ድሙ ትሪኦ ዝገብር ነይረ እቲ ድሙ፣ ኣንሳ ርሕቐኒ ገለ መለ፣ ደሓር ዋላ ፈሓንጭረኒ ኢለ፣ ምስ ሓዝኮ ኣጋጣሚ ተገምጢሉ፣ በዚእቱ እንድሕር ሒዝካዮ ድሙ፣ ሕጂ እዚ ናይ እንስሳ ባህሪ ገለ ፈልጦ እየ፣ ብፍላይ ናይ ደማሙ፣ ከልቢ ክነኽሰካ መጺኡ በይ ትሕዞ ገለ መለሲ፣ ቁሩብ ፍትወት ናይ እንስሳ ስለ ዘለኒ፣ ሒዘዮ ብኽሳዱ። ከምዚኣ ክብርትዕ፣ ክገጅፍ ትድሙ ተትሪኦ ካልኣይ ግዜ ሲ ጥሒልኒ እኳ እዩ ነይሩ። ደሓር ንእስነት ነይሩ፣ እዚ ናይ ስፖርት ዓይነት ገለ መለ ከኣ ኣሎ። ደርቤዮ። ወጺኡ ካብኣ ሃዲሙ ከይዱ እቲ ድሙ። ሕጂስ እዚኣ እታ ኣጋጣሚ ደዘከረና እንድያ። ሕጂ ብዚ ናይ መድረኽ መጀመርያ ድወሰድኩማ ክፍሊት። ክፍሊት። ኣብ ናይ መድረኽ ክንሰርሕ ኮለና ዳርጋ እቲ ዝጀመርኩሉ ተዋስኦሲ ኣታዊ ንማሕበር እዩ። ዋላ ሓደ ኣይትንክፍን ኢኻ። ካብ ገዛኻ፣ ካብ ኣዴኻ ከንቢንካዮ ዝመጻኻ፣ ካብ ሓውካ፣ ካብ ሓፍትኻ ከንቢንካዮ ዝመጻኻ ኢኻ። ምሸት ሻሂ ትሰቲ ማለት እዩ ብሓባር። ከምዚ እንዳበልና ነዊሕ ምስ ከድና፣ እታ ማሕበር ቲፎዞ ረኺባ፣ ሓደ እዋን ኣብ ካፒቶል ገለ ርኢናሲ፣ ሰባብ ሬሳ ደርኣናዮ ዲታ? ሰባብ ሬሳ ዲና መስተንክር ፈራዳይ፣ ማሕበር ቲያትር ቅሳነት ኮለና ዲና? ማዕበል። እወ፣ ማዕበል፣ እወ። ህዝቢ ብዙሕ ኣትዩ ፍታ ድራማ። ህዝቢ ኣትዩ ሽዑ ዘእተናዮ፣ ከምዚ ልዕሊ 3000 ገለ እቲና። ካልእ ማሕበር ኣእትያቶ ኣይትፈልጥን እያ። 3600 ገለ እቲና። ናይ ሲኔማ ኣታዊ እዩ። ኩሉ እቲ ናይ ግብሪ ከኣ ትፈልጦ ኢኻ፣ እቲ 2 ሚእታዊ፣ 20 ሚእታዊ ዝኽፈል ገለ ገለ። ባዕ፣ ትንፋሳ እያ ወፂኣ ውዒላ። ናይ መድረኽ ማለት ከኣ፣ ኦ ክትብል ኢኻ ትውዕል። ኖርማል ተዛሪብካ ከማን እሞ እንታይ ንግበር? እሞ ጻማኣ እዛ ተዋሳእቲ ገለ እቶም ሽዑ ዝነበሩ ኮሚቴ ዕብይ ዕብይ ዝበሉ፣ ኪዳነ ሓደ ካብኦም እዩ ነይሩ። ባዕ፣ ከምዚ ኢሎም ምሉእ ምሸት ክሳብ ሰዓት 9 ዓረር ክብሉ ምስዮም፣ እወ፣ ንሃቦም ሸሽዋ እያ። ሓንሳብ ተዋሳእቲ ክትወሃቡ ኢኹም። ናይ ዝሰራሕናዮ ገለመ ክይፍ ኢልና፣ ሰልዲ ርኢና ኣይንፈልጥን ኢና። እዚ ድሕሪ ናይ ሸሞንተ ኣዋርሕ ተኸታቲልና መገሻን ገለን ገለን ምስ ሰራሕና ሓራ ኢልና ተጸቢና። እቲ ናይ ቲኬት ናይ ገለ ኣታ ከም ካልኩሌተር ነይራ፣ ከምዛ ክስታይ ጣዕ ጣዕ ኣቢሎም ናይ ሲኔማ ዝኽፈል ኣለና፣ ናይ ካፒቶል ሽዑ 500 ድያ፣ 800 ናታ ናይ ክራይ ናይ ገለ ናይ ገለ ክሳብ ሰዓት 10 ርብዒ ጎደሊና 10 ኩሉ እቲ ስክሪናት እቲ ንጥቀመሉ ናይ ኣኻኺብና መወዳእታ እሞ ሕጂ ጻማኣ ክትቅበል እያ። ማሕበርና ከምዚ ኢላ ጀሚራ ኣላ። ሕራይ። ኦኬ፣ መጀመርያ ግዜ 10 ብር ብር እዩ ነይሩ ሽዑ፣ ኣይተቐየረን ነይሩ። እወ፣ ቅድም እዩ እኮ፣ ኣብ ናጽነት እኮ እዩ። 10 ብር። ደሓር ሽዑ ደሓን እዩ ነይሩ። ሕጂ ኣብዛ ናይ መድረኽ 10 ብር ሽዓ ምሸት ወሲድናያ። ምስቲ ነቲ ሞያ ክትከፍሎ ዝወጻኻ ኣብ ገዛኻ መስዋእቲ ኣረኣኢኻ፣ ሽዑ እታ 10 ብር ተዋሃብናያ። ከምዚ መ100 ብር ዝወሰድና ኮይኑ እዩ ተሰሚዕና። ጽቡቕ በአን ተኣኪብና ገለ። ኣብ ናይ ፊልም ክመጸካ እንድሕር ኮይኑ፣ እንቶይ ገሊጽዋ እዩ፣ ርግጸኛ ኣይኮንኩን ኢና። ንመጀመርያ ግዜ ናይ ማሕበር ቲያትር ማዕበል ርግጸኛ ኣይኮንኩን እያ እታ መበገሲት ፊልምና። ርግጸኛ ኣይኮንኩን ምስ ሰራሕና፣ በኹሪ ፊልመ ተበልኳ፣ ምስ ካሜራ ዝተላለኹላ፣ ገለ ቀዳመይቲ ፊልመይ ንሳ እያ። ንሳ ሰሪሕና፣ መቸም፣ ኣብ ባጽዕ ምስ ከድና፣ ቁሩብ ምስቲ ዝነበረ ምዝዋር ጎርጉሱም ከይድና፣ ጽቡቕ ንበልዕ ንሰቲ፣ ኣብቲ ሆቴል ደቂስና ገለ፣ እዚ ኣቢልና እዩ። የዐሺና ዶ ክንብሎ? ኣዛኒና እዩ። እቲ ስራሕ ንሰርሖ ነበርና ግን ከቢድ እዩ። ብፍላይ እቶም ነዊሕ ፖርሽን ሒዞም ዝኸዱ ነበሩ፣ በዓል ኪዳነ፣ ካልኦት ነይሮም። ሽዋ ነብሰ ኣምሓራ፣ ሽዋ እስቲፋኖስ፣ ሱሌማን ዑመር ነይሮም። እዚኦም ሰለስተ እዚኦም ቀንዲ ጠባያት ናይታ ክስታይ፣ ሰላማዊት ተስፋስላሴ ገለ። ኣስመራ መጺና። እዘን 8,000 ምስ ተቐበልወን፣ 8,000 ንዳይሬክተር ድያ፣ ንደራሲ ድያ፣ ንተዋሳእቲ ድያ? 22፣ 23 ተዋሳእቲ ኢና። እምቧ እንታይ ንግበሮ? እምቧ እንታይ ክንገብሮ ደኣ? እሞ ከሶ ከምዚ ቀንዲ ጠባያት ዝሓዘ እንድዩ ገለ መለ። ሰለስተ መዓልቲ ዘትዮምለን። እንታይ ኢና ሃቦ ነዚ ተዋሳኣይ? ኣብ መወዳእታ እታ ሓሳብ ብኪዳነ ግርማ እያ ትብገስ። ሕጂ ብቅድሚኡ ክንእዶ ገለ ኢለ ኣይኮንኩን። ኣጀምዓ ኩላህና ዋላ ነዊሕ ዝሰራሕና፣ ሓጺር ዝሰራሕና፣ ደራሲ ይኹን ገለ ይኹን ተተሰማሚዕኹም ናተይ ሓሳብ ኢልዎም። ሓሪቑ እዩ ሽዑ። እንድዒ እንታይ ከም ተባህሉ እቶም ኮሚተታት ኢኳል ሸር ንግበሮ ተባሂሉ። ኢኳል ሸር ዳርጋ ዝበዝሑ ተቐቢሎማ፣ ገሊኣ ከምዚ ሰልስ ካብ ፊልሚ ተጸቢያ እያ ብዙሕ ሰብ። ኢኳል ሸር ንግበሮ፣ እወ። ሓሲቦም፣ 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 ብምሉእና ንመጀመርያ ግዜ ጥዑይ ገንዘብ ዝረኣናዮ መ150 ብር ተቐቢልና። 150 ብር። ኣብቲ ኣብ ናይ መድረኽ 10 ብር። እታ 10 ብር ግን ሰንበት፣ ሰንበት፣ ሰንበት ዳርጋ ቲፎዞ ምስ ረኸብናስ ከም ልምዲ ናይ ሻሂ ተባሂላ ትወሃበና ነይራ። ክሳዕ ኣብ ናይ ፊልም ንበጽሕ ደሓን ነይርና። ኣብ ፊልም ዓለም ምስ ኣተና ግን ዓበይቲ ተዋሳእቶም ይኹኑ፣ ዳይሬክተሮም ይኹኑ፣ ደረስቶም ይኹኑ ገለመለ ርግጸኛ ኣይኮንኩም። እታ ናይ መጀመርያ ናይ ማሕበርና መ150 ብር ወሲድና። እወ፣ 96። ከይተቐየረ ከሎ ናቕፋ ዓመት ከምዚኣ ትመስል። ከምኣ ዝተራእየት ፊልም ኸኣ ኣይነበረን። ከምኣ ኸኣ ዝተራእየ ብጣዕሚ እያ ፍትውቲ ፊልም ነይራ። ርግጸኛ ኣይኮንኩን። ሕጂ እዚኣ ትመስል። ግን ምቁር እዩ፣ ብኸምዚ ሓርጎጽጎጽ ትሓልፎ ክስታይ፣ እቲ ገንዘብ ገለ ገለ ዘይኮነስ፣ ዋላ ብህይወትካ ክትዝክሮ ከለኻስ ገለ መቐረት ይገድፈልካ ኣሎ። ይገድፈልካ እዩ። ክንድዚ ገንዘብ ሒዘ ከይደ፣ መኪና ገዚኤ ገለ ገለ ትብል፣ ንባዕሉ እዚስ ገለ ናይ ገዛእ ነብሱ መቐረት ኣለዎ። ኣለዎ። ከምዚ ሲ፣ ብኸምዚ ዝሓለፍና ኢና፣ ኖ? እዚ ሲ። ሰረት። እዚ እዩ እቲ ዘኹርዓካ ናይ እቶም ዓበይቲ ስነ ጥበባውያን። እቲ ባህር ዝብል ከኣ ስቕ ኢሉ ይመጽእን እዩ። ኣይመጽእን እዩ። ባህር ዝብል ክወሃበካ ከሎ፣ እቲ ተኸታታላይ ልዑል ክብሪ ኣብ ዓበይቲ ስነ ጥበባውያን ክህብ ከሎ ሲ፣ በዚ ሓርጎጽጎጽ እዚ ሓሊፍኩም፣ ክሳብ እዚ ሰዓት እዚ ደኺምና ከይበልኩም ትሰርሑ ዘለኹም። ኣብዚ ሰዓት እዚ እውን እኮ እኹል ትርፍ ኣታዊታት ኣለኩም ማለት ኣይኮነን። ኣይኮነን። ብዙሕ ሃገራዊ ዕዮ እንዳሰራሕኩም ኢኹም ትኸዱ ዘለኹም። ኣብዚ ሕጂ እዋን እውን እኮ፣ ቪላ፣ ዋላ ኪዶን፣ ዋላ ኩልኹም ዘለኹም ኣርቲስቲ፣ ከምቲ ኣማጻእኹም ብተመኩሮ ንበል 45፣ 50 ዓመት ዝሰራሕኩም ስነ ጥበባውያን ከም ምዃንኩም መጠንሲ፣ ኣዝዩ ዘጌጽ መነባብሮ ኣለኩም ኣይንብልን ኢና። ኣታዊታት ኣለኩም ኣይንብልን ኢና። ንኽብሪ ነቲ ሞያ ግን ትቃለሱ ኣለኹም ክሳዕ ኣብ ሰዓት ኩሉ ኤርትራዊ ማለት እዩ። እቲ ስነ ጥበበኛ ዝበሃል ሲ ብዘይቀልዓለም ኣብ ኩሉ ኣብ ርእሲ እቲ ንሰውራ ዝተቃለሰን ዘቃለሰን ስነ ጥበባዊ፣ ጎስጓሲ ዝኾነ ስራሓት ዝሰርሐ፣ ልዕሊ ጽዋር ብሓንቲ ደርፊ ኣማኢት ኣሽሓት መንእሰያት ሜዳ ዘውርድ ስነ ጥበበኛ ናይ ኤርትራ ክብሪ ሃቦ። ሓንቲ ክብሪ ብገንዘብ ኣይኮነን፣ ካብ ተኸታታላይ ክብሪ ስለ ዝረክብ ብዘይቀልዓለም ዕድመን ጥዕናን ይሃብኩም። እዚ ነባሪ ዝኾነ ስራሕ ሰራሕኩም ሰባት ክሳብ ዝኾንኩም ማለት እዩ። ጻማ ጻዕርኹም ድማ ንሪኦ ኣለና። ኩሉ ግዜ መምሃራን ክትገልጾ ከለኻስ ከይተውሕደሎም ከማን ብጣዕሚ፣ ብጣዕሚ። ነዚ ኦዲየንስና፣ ተኸታታላይና ይፈልጦን የኽብሮን ምዃኑ ከዓ ልዕሊ ኩሉ ደሞዝ ናይ ኩሉ ተዓቢ ስነ ጥበበኛ እዚ እዩ። ዘይቀልዓለም ክብሪ ሃብኩም፣ ዕድመን ጥዕና ዘይቀልዓለም። ጽቡቅ፣ ጽቡቅ። ጅግኒ ናባኻ ኢና። ናይ መወዳእታ ጅግና ሓወይ። እስኪ ናይ መጀመርታ። እወ፣ ኣነ ናይ መጀመርያ ከም ተዋሳኣይ ብዕሊ ትሬኒንግ ገይረ፣ ፖርሽን ተዋሂበ፣ ኣብ መድረኽ ወፅየ ዝተዋሳእኩላ ተዋስኦ ንፈራዳይ ጮካ እያ መጀመርያ ግን። ሕጂ ኣብቲ ግዜ እቲ 2 ቅርሺ ድዩ ገለ እዩ ነይሩ መእተዊ። 2 ብር እዩ ነይሩ ክልተ መእተዊ። ላዕሊ፣ ሰለስተ ታሕቲ ድያ ነይራ? ሕጂ ሽዑ ሲኔማ ኣዝመራ ክንደይ እያ ትሕዝ መሲሉካ? 800 ሰብ እያ ትሕዝ። በቃ ምልእ ኢላ ግጥም ኢላ ማለት እዩ። ተተቐጺጸ እያ ከማን ሽዑ። ኩሉ ሙሉ 800 ሰብ እያ ትሕዝ። ሕጂ 800 ሰብ ኣይኣተወናን፣ ዳርጋ 500 ሰብ ገለ መሌታት። ሽዑ 80ን ገለ መሌታት ዓመተ ምህረት ዳርጋ ምስ በዓል ኣፍዓበት ገለ መለ ክሳይ ሲ ሕማቕ እዩ፣ ነውጺ እዩ ነይሩ እቲ፣ እወ፣ 88 ገለ ከምኡታት እቲ ግዜ። ደሓር ኣርኢና ማለት እዩ፣ ናይ ኣዳራሽ 500 እዮም ደኽፍሉኻ። የእተኻ ሰብ ኣይእተኻ ብዘየገድስ ኣቐዲምካ ኣብቲ ሲኔማ ቤቶች፣ ኣብያተ ሲኔማ ማለት እዩ። ኣብኡ ኸይድካ ከም ዝኸፈልካ ወረቐት፣ ፖስተር ከዓ ተሕትም። ኣብዚ ኤል ፖሎግራፊኮ እንታይ ዝበሃል እዚ ካቴድራለ። ኣብኡ ከዓ ንሓንቲ ከዓ ብቅርሺ ድዮም ዋላ ብገለ መለ ኮታ ብሓፂሩ ተንሰሊ ኣቢለን ተዋዳዲኤን ገለ መለ ገለ ውድእድ ኢለን ከክንደይ ወሲድና ሽዑ ቅርሽን 50። ቅርሽን 50። ብር፣ ብር። 500 ናይ ሲኔማ እዩ። 500 ሰብ እያ እቲ። ናይ ብኽልተ ፖስተር ዶ? ተኾይኑ ቅርሽን። ናይ ገለ ዶ? እወ። ቅርሽን 50። እወ፣ ቅርሽን 50። ግን እታ ቅርሽን 50 ሻለኪ እንታ ጫማ ሽዱሽተ ዋንጫ ተስትየካ እያ፣ ከተውዕለካ እያ፣ ወላ ሓንቲ። ዳርጋ 150 ናይ ሕጂ ማለት እዩ። እወ፣ እዚ በቃ፣ ኮሚታት። 150 ናይ ሕጂ። ደሓር መሊስና ከምኡ ኢልና ንሰርሕ ነርና። ብድሕሪኡ፣ እንታይ ዝበሃል እዚኣ፣ ኮታ ብሓፂሩስ ንድሕሪ ፈራዳይ ጨነቆ፣ እዚኣ፣ ብደም ተነድቀ ፍቕሪ፣ እታ ትበሃል ድማ እታ ኮታ ሰሪሕና ብሓፂሩ። ብዙሕ ሰሪሕና፣ ሕጂ ዳርጋ ሓውሲ ክርስዖ ዘለ። ደሓር 94 ኣብ ክስታይ ጀሚርና ማለት እዩ። ምስዞም ሳሊና ሙዚቃ ቤት፣ VHS ነይሩ ኣብ ካሴት ሽዑ። ሕጂ ኣጀማምርኣ ከመይ እያ? ከምዚ ብመደብ ውዕል ጌርካ ከምዚ ገለገለ ደይኮነ ዓርክና ነይሩ ስፔ ሽሙ። ናይጀርያን ሙሴን ዝበሃሉ ከዓ ደረፍቲ ነይሮም። ሕጂ እሳቶም ክሊፕ ክሰኣሉ እሞ፣ ክሊፕ ኣይበሃል ነይሩ ሽዑ፣ እቲ ስእሊ ሕጂ ኢና ክሊፕ ገለ መለ ምዃኑ ንፈልጦ ዘለና። እሶም ደርፉ ኣለዉ እሞኒ፣ ኣብ መንጎ መንጎስ ኮሜዲ ከምዚ ጌርካ ደይተቐርብ ገለ መለ ገለ ተባሂልና። እታ ኣብ ዓለም ሙሉእ፣ ደይተኣደነ ገንዘብ ኣታዊ ዝገበረ ድማ መዕቆሪ ይብሉ እዩ። መዕቆሪ ይብሉ። ተረዲክን ዘለኸ? ናይ ደርፊ ነይርዋ፣ መዕቆሪ ይብሉ ካሴት። ሽዑ 300 ሂቡ፣ ተዋሂብና። 300፣ እቶም ኣብኣ ዘለና ኩላትና ማለት እዩ። ዳርጋ 30 ቅርሺ ዲና ገለ መሌታት፣ እኹል፣ ምስ ጥዕና? ይኹን። ግን እንታይ ይመስል፣ ሰብ ከፊሉ እንዲ ድመሃር። እወ። ብመንፅር እቲ ስራሕ። ሰብ ከፊሉ እዩ ድመሃር። ንዓና እንታይ ኮይንና መሲሉኪ? ሽዑ እሳ ምስ ሰራሕና፣ መሊስና ከዓ ምስ ኣዛርያ ከዓኒ፣ እሱ ከዓ ፀዊዕና፣ ሰሪሕና፣ መሊስና። ሽዑ እንታይ እንዳገበርካ ከድካ መፂኻ፣ ሽዑ ሰባት ገለ ድውል፣ ተመክሮ ትወስድ፣ እንታይ እዩ ደእቱ፣ እንታይ እዩ ደብል፣ ገለ ምሽ ክንደይ ኣለኪ ክትብል ስኒ? ኣለካ፣ ዋጋ እወ። ክንደይ ክትፅዋዕ ኣለካ። ክንደይ ክትብል ኣለካ፣ ገለ ብሓፂሩ ስኒ፣ እቲ ሕጂ ዶ ክጀሃር ኮይነ፣ ሳሊና ሙዚቃ ቤት ወይ ስቤ፣ ከምኡ ስራሕ ተደይብለኒ ነይሩ ስኒ፣ ኣይምሰራሕኩን ነይረ፣ መሃሰስኩ ነይረ ማለት እየ። ሳላ ዝሰራሕኩ ግን፣ ሽዑ ብቕዓት ናይ ሲኔማ ደሓር ብድሕሪኡ ባዕለይ ክጽሕፍ፣ ባዕለይ ክደርስ፣ ባዕለይ ከብል፣ ገለ መለ ገለ ጀሚረ። ድሕሪኡ ምስ ህድሞና ነባሪት ተላሊና፣ እታ ምስ ህድሞና ነባሪት ከዓ ጽቡቕ ስራሕ ከዓ ንሰርሕ ነይርና፣ እኒሀለና ሕጂ ከዓኒ መጺና ንብለኩም። ግርም። ጽቡቕ። ጽቡቕ፣ ጽቡቕ። ጅግና ሓወይ፣ የቐንየልና። ናይ ብሓቂ እንኳዕ ኩሉ ግዜ ሃለኹም ምሳና። እዋ። ክብረት ሃበና ብዘይቀልዓለም። ክብሪ ይሃብኩም ኢና ክንብል ንደሊ። እወ። ልዕሊ ዝኾነ ነገር ክብሪ ይሃብኩም። እወ፣ ጀበሊ ከዓ ኣላ። እወ፣ እወ። ሕራይ። ኣነ መጀመርያ ግዜ፣ ተዋስኦ መዓስ ጀሚረ? ምስ ኣረኩ እየ ጀሚረ። እወ። ብንእሽተይ ከለኹ ተዋስኦኹም። መን ኣምፂኒ? ተመስገን ፀሃየ ገለመለ። እወ። ምስ ከም እንታይ ገጸ ባህሪ ኮንካ ተዋሲእካ? ከም ዕቡድ። ዕቡድ ደይኮነሲ፣ ዕቡድ መሲሉስ ፈዳይን እዩ። ነቲ ከባብስ ይስልዮ። እናተዛረበ ኣብዚ ኣብ ኣባሻውል እያ ተሰሪሓ እታ ክስታይ። እታ ስራሕስ ኣብኣ ክስራሕ። ሕጂ ንሱ ከም ሓደ ዕቡድ ናይ ኣእምሮ ጸገም ዘለዎ ከምኡ ዝመስሉ ፈዳይን ነይሮም፣ ምሽ ቀደም ኣብ ግዜ ደርጊ ገለ መለ። ሰብ በል ተበልካ ተሳኢኑ፣ ድሓር ብገለ ተመስገን ጸሃየ ሒዝዎ ንወጀበል መጺኡ። ኦ፣ ተረኺቡ፣ ተረኺቡ ገለ ኢልና ኣብኡ እዩ ዘብል ማለት እዩ። ጽቡቅ፣ ጽቡቅ። ኣብኡ ኢና ተራኺብና ብሓንሳእ። ሽዑ ንዓ ትሬኒንግ እንዳገበርና ኸኣ ምስ እንዳ ዜና ሰሪሕና ሱዚኒኖ ተፈሊጣ እታ ድራማ። እወ፣ እታ ድራማ። ቀጽል። ድሓር እታ ፊልም ኸኣ ተበላሽያ ዳሕራይ፣ ጠፊኣ፣ ወዲቓ። ምኽንያቱ ክሳዕ ካብ ሚላኖ ሰኣላ የምጽኡ። እወ፣ ብሄሊኮፕተርን ብገለን ኣባሻውል ኩሉ ስኢሎም እዮም ብላዕሊ። ሽዑ ጥልያን ድሮን ነይሩ ኣይፍለጥ። ትስእለና ነበረ፣ ጥልያን ካብ ሚላኖ ዝመጸ። ወጀበለ፣ ኣብ መወዳእታ ነዚ ኩሉ ሓሳብ ጠርኒፍካ እንታይ ትብለና? መጀመርያ ግዜ ንዝኾነ ስራሕ ክትጅምር ከለኻ ልክዕ ብዙሕ ብድሆታት የድልየካ እንድዩ። እወ። ውፉይ ከኣ ክትከውን ኣለካ፣ ክሳዕ ንስራሕ ባህርያቱ ትፈልጦ ገለ። ግን ምናልባት ብውልቃዊ ናተይ ኣካይዳ ገለ እንድሕር ኮይኑ፣ ኣነ መጀመርያ ግዜ ብዙሕ ዕድመ ብዙሕ ምስ ደፋእኩ እየ ዝያዳ ነዚ ሞያ ፈሊጠ፣ ብንእስነተይ ኣይፈልጦን እየ። እወ። ኣብ ካልእ ደርጓዕጓዕ እየ ዓብየ። ሕጂ ዋላ ሓደ ማለት ብዙሕ ፊልም ገለ መለ ኢና ገለ፣ ኣነስ ከምዚ ሂቦምኒ እንድዒ ረሳዓይ ግዲ ኮይነስ፣ ክሳዕ ከምዚ ብቑዕ ገንዘብ ሂቦምኒ ኢለ ዝዝክሮ የብለይን። ግን የሐጉሱኻ፣ ገለ የድንቑኻ። ከምዚ እቶም ዳይሬክተርስ ገለ ግን ቁሩብ ከምዚ ናይ ሻሂ ገለ መለ ገለ ከምዚ ዲኻ ካይኩርያ ዝዓይነቱ። ነቶ ገለ። እምበር ከምዚ ፈቒድካ ተእትዎ ገንዘብ። ጽቡቅ፣ ጽቡቅ፣ ጽቡቅ። እወ። የቐንየልና። ኣረ፣ ኣረ፣ ኣረ። ክብረት ሃበልና። እሞ ኣሪታ፣ ዳርጋ ናብ ምውዳእና ገጽና ኢና ሕጂ። ተዓዘብትና እውን ንነዊሕ ሰዓታት ሒዝናዮም ኣለና እሞ፣ ደስ ኢልዎም ነዚ መደባትና ተኸታቲሎሞ ክትኮኑ ተስፋ ንገብር። ጽቡቅ። ደያኑና ድሮ ኣምጺኦምልና ኣለዉ ውጽኢት ናይዘን ክልተ ተወዳደርቲ ጉጅለ። ጽቡቅ። እሞ ናብ ስልማትና ዶ ክንከይድ ኣሮን? ሕራይ፣ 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 ሕራይ። ሕራይ። ጽቡቅ። ዝኸበርኩም ተኸታተልትና፣ ኣሮን ኣምጺእዎ ኣሎ ካብ ደያኑ ውጽኢት ናይዘን ውድድራት። ጽቡቅ። ኣሪታ፣ ውጽኢተን እሞ ንገረና። ሕራይ፣ ራሄል ሓፍተይ፣ የቐንየለይ። ሕራይ። ውጽኢት ናይ ሎማዓንቲ ውድድር በታ ቀዳመይቲ ክንጅምር ከለና፣ ጋንታ ህድሞናን ኣብ መንጎ ጋንታ ነባሪትን ክካየድ ዝጸንሐ ውድድር፣ ጋንታ ህድሞና፣ ጋንታ ነባሪት፣ ሓርካ። ምሓር ጅግና ሓወይ፣ ኣብ ቀዳማይ ዝተኻየደ ናይ ማይም ውድድር ቀዳመይቲ ዕውት ብኣዝዩ ጸቢብ እዩ። ፍልልይ ኣዝዩ ዝገርም እዩ። ከክልተ ሕቶታት እዮም ተሓቲቶም። ኣብዚኣ ነፍሲ ወከፍ ሕቶ 4 ነጥቢ እያ ትሕሰብ እታ ቀዳመይቲ። እወ። ስለዚ ጠቕላላ ካብ ሸሞንተ እዩ ሕጂ ዝሕብሮ ዝሕሰብ። ውድድር። ስለዚ ጋንታ ህድሞና 7 ነጥቢ ከተምጽእ ከላ፣ ጋንታ ነባሪት ከኣ ናይተን ዘትረፈተን ንኣሽቱ 6 ነጥቢ ኣምጺኣ ኣላ ማለት እዩ። ብሓንቲ ብሓንቲ ነጥቢ። ነጥቢ። እዛ ኣርባዕተ። ደሓን ስለዚ ብዙሕ ኣይኮነን። እዛ ውድድር ናይ ማይም 20 ነጥቢ እያ ትሕሰብ። እወ። ምኽንያቱ ክልተ ውድድር ስለ ዝኾነ 10 ኣለወን። ዕውቲ 20 ነጥቢ ወሲዳ ኣላ ጋንታ ህድሞና። እታ ካልኣይቲ ከኣ 10 ነጥቢ ከኣ ሒዝኩም ማለት እዩ። ኣብታ ካልኣይቲ ዝተኻየደት ውድድር ናይ ጅርጅር ድማ ከምቲ ዝተዓዘብናዮ ዳርጋ በዚ ሰሓባ ካርትሽ ስሒቡ ንውሽጢ ከእትዎ ከሎ ተዓዚብና ኢና። ኣብዛ ውድድር ከኣ ጋንታ ህድሞና ተዓዊታ፣ ቪላ ተዓዊቱ 30 ነጥቢ ብ15። ጽቡቕ። ስዒቡ ኣብ ዝተኻየደ ሳልሰይቲ ውድድር፣ ኣብታ ናይ ጉዕ ዝነበረት ውድድር፣ እታ ናይ ጉዕ ውድድር ከምቲ ተዓዘብናያ፣ ናይ ሚሳይል እንዲ ኢልዋ፣ ወዲ ጀበሊ ብዘገርም ብቕዓት እዩ ቁርጥም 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 ኣቢሉ ዛዚምዋ ወዲእወን። ነዛ ውድድር እዚኣ። ስለዚ ኣብዛ ውድድር እዚኣ ከኣ ጋንታ ነባሪት 40 ነጥቢ ከተምጽእ ከላ፣ ጋንታ ህድሞና ድማ 20 ነጥቢ ምጽያ። ስለዚ ብጠቕላላ ድምር ክረአ ከሎ፣ ኣብዚ ውድድር ናይ ሎማዓንቲ ዝወዓለ ውድድር ቀዳመይቲ ዕውቲ ኮይና ተዓዊታ ዘላ ጋንታ ብድምር 65 ነጥቢ፣ ጋንታ ነባሪት ብ65 ነጥቢ ቀዳመይቲ ኮይና ክትዕወት ከላ፣ ጋንታ ህድሞና ድማ 50 ነጥቢ ኣምጺኣ። ምኽንያት ናይዚ ጽቡቕ። 40 ዘይወሰደ ቪላ። ኣብራሪ ወልዳ። እወ፣ ከነብርሆ። ጅርጅርን ጉዕን ውጽኢታተን ወይ ድማ ነጥበን ነንበይኑ። ግን ጅርጅር በዝሕ። ጉዕ ከኣ መርር። ሕጂ እቲኣ 30 ክትሕሰብ ከላ፣ እቲኣ ከኣ 40 ስለ ዝተሓሰበት ማለት እዩ። ስለዚ ጋንታ ነባሪት ቀዳመይቲ ዕውቲ ኮይና ኣብዚ ናይ ሎማዓንቲ ውድድር ዛዚማ ኣላ። ድምቕ ዝበለ ጣቕዒት። ሕራይ፣ ጋንታ ነባሪት የቐንየልና፣ የቐንየልና፣ የቐንየልና። ሕራይ፣ ራእካ ሓፍተይ፣ የቐንየልና፣ የቐንየልና። ክብረት ሃበልና ጅግና ሓወይ። የቐንየልና። Thank you። የቐንየልና። ንጋንታ ህድሞና ድማ ጋንታ ህድሞና ድማ በዚኣ ኮይነ ክህበልኪ እየ፣ ካልኣይቲ ራሄለይ። ኮይና ወዲኣቶላ፣ ዛዚማቶላ። ዋይ፣ ኣታ ዓዳላይ ምዃን ደኣ ክንደይ ክጥዕም እዩ። ጥዑም ዶ? ኣታ ዓዳላይ ምዃን ደኣ ክንደይ ክጥዕም እዩ። ኪድነይ፣ ኪድነይ፣ ኪድነይ። እራይ፣ ቢላ ሓወይ። የቐንየልና፣ ክብረት ሃበልና። ኣሪታ። ዋ። ወዲና ኢና ዳርጋ ወዲና። መደብና። ናይ ብሓቂ። ነዞም ዓበይቲ ስነ ጥበበኛታትና ንግዜኦም ወፍዮም ናብዚ ስቱድዮና መጺኦም ሎማዓንቲ ምሳና ስለ ዝወዓሉ የቐንየልና፣ ክብረት ይሃበልና። ምስ ክብረትኩም፣ ምስ ኣሜን። ሞያኹም የንብርኩም ከኣ ክንብለኩም ንደሊ። የቐንየልና፣ ጥዕና ይሃብኩም። ናይ ብሓቂ። መቸስ ነዊሕ ሰዓታት ኢና ሒዝናኩም፣ ይቕሬታ። ግን ከኣ ደስ ኢልና፣ ተዓዘብትና እውን ነዊሕ ሰዓታት ከይሰልከዮም ደስ ኢልዎም ነዚ መደብ እዚ ተኸታቲሎምዎ ክኾኑ ከኣ ተስፋ ንገብር። እዚ ምቁር ውድድር ኣብ ህድሞና ነባሪት ዝፍነወልኩም ዘሎ መደብ እዩ። ዝኸበርኩምን ዝኸበርክንን ተኸታተልትና፣ ኣሬ ሓወይ ትምልኦ ነገር ጽቡቕ፣ እንተለካ ጽቡቕ። ጽቡቕ። ምስጋና እዩ። ምስጋና እዩ ብዘይ ቀልዓለም። ኣዝየ እየ ዘመስግኖም ነዞም ዓበይቲ ስነ ጥበባውያን ናይ ሃገርና። ክብረት ሃበልና ስለ ነዊሕ ግዜ ኣብዚ ስቱድዮ ዝሓዝናኩም። ዕድሜና ኣኽቢርኩም ኣብዚ ቦታ ምርካብኩም ከኣ ብልቢ ኢና ነመስግን። ኣብ ቀጻሊ እውን ኣጋይሽ ናይዚ ገዛ ኢኹም፣ ደቂ ገዛ ኢኹም፣ ይቕሬታ። እወ፣ ደቂ ኣጋይሽ ገዛ እዮም፣ ደቂ ገዛ ደቂ እዮም። ገዛ ናይዚ ገዛ ኢኹም። ስለዚ ሲ የቐንየልና፣ ኩሉ ግዜ ዓዲምና ክንጽውዓኩም ኢና። ንሕና ምሳና ዝወዓሉ ቀረጽቲ ካሜራማን ከነመስግኖም፣ ራሄል ሓፍተይ፣ ካሜራማን ዳንኤል፣ ካሜራማን ዘማዳ፣ ካሜራማን ቢንያም ቤንጆ፣ ኣካያዲ ስራሕ ሙሴ ለኪያ፣ ዳይሬክተር ኣልጌና ወልደማርያም፣ ምስ ኩሎም ህድሞና ቲምን ኤዲተራትና ድማ ኣወርጽጽ ኣጽፍፍ ኣጻርይ ኣቢለን ናባኹም ዘብጽሓ ከኣ በዚ ኣጋጣሚ እዚ ንዐን ከኣ ነመስግን ንኩሎም መሳርሕትና። እወ። የቐንየልና፣ ክብረት ሃበልና። ልዕሊ ኩሉ ንተኸታተልቲ ነዊሕ ሰዓታት ነዚ መደብ ንምክትታል ግዜኹም ወፊኹም ምስ መላእ ስድራ ቤትኩም ናይ ዕረፍቲ ግዜኹም ሰንበት ምሳና ትውዕሉ ምዃንኩም ብዘይ ቀልዓለም ኣዚና ነመስግን። ደቆም ከዛውርሉ ዝግባእ፣ ክዘናግዕሉ ዝግባእ ግዜ እዩ እሞ ሰንበቶም ናይ ብሓቂ ተማቒልና ክብረት ሃበልና ውዒልና ንዓኹም ሎማዓንቲ። የቐንየልና። የቐንየልና። እንታይ ኣለኒ ትበል ፍቕረይ ሓደራኻ፣ ኣብዛ ጥራይ ኢደይ ኣይትበል በጃኻ። ቆፎይ ብጥርሑ ኣይትበል በጃኻ። ትዝተሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣማሙቐኒ፣ ኣማሙቐኒ ነጸላኻ ኣይትኽላኣኒ። ተኣኽለኒ እታ ነጸላኻ፣ ኣሙቐኒ ኣብቲ ሓውኻ፣ ኣሙቐኒ፣ ኣሙቐኒ፣ ኣሙቐኒ። ኣርብዓ ላም ኣርብዓ ዝራብዕ ዝብል ደርፊ ታልካዮ ትሰምዕ። ኣይተወንብት ብልብኻ ፍቕረይ፣ ነጸላኻ መሳሐይ ድራረይ። ኣሙቐኒ ኣብ ጫካ ሕቖኻ፣ ደርበኒ በታ ነጸላኻ። ኣሙቐኒ ጎበዛይ ኣሙቐኒ፣ ዝጎደለ መስቀል በራቕ ትበኒ። ኣይተመኽኒ ኣብ ፍቕሪ ኣይተመኽኒ፣ ታይ ይፍለጥ ንቐኒ ኣይንቐኒ። ኣይዝነብካ ሃብቲ ጎረቤትና፣ ኣይድሃልካ ሽሻይ ጉርብና። ተኣኽለኒ ተኣኽለኒ ንስኻ፣ ኣንጽፈለይ።